ሰግድ መጸፍተ መብረቅ በሊ በርሱ ለይረት ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታት መገበሁ ሙኮነ ለወልድች በትንሣኤሁ በወርሃ ብረትች ዝትየ ዘየትረከብ ከማሁ መኑ ዘይትየክዝ ወመኑ ዘይላሁ ማርያም ወለተ አሮን ወሙሴ ዘትትኬጸሊ አብያዘ ወትስያን በና ኃይለ ተአምርች ዝንቱ ሰበና ጨር ውዳሴ ህትም ፍጽመ ዘአነ በማይተመ ቅድስ ሥላሴ አርሳ አቃርብ ትንችድ ወንቀጥቅጥ ከይሴ ማርያም ወለተ ዳዊት ወወልዱ ጽየ መዓዛ ዘአርገል አብርሃም ምስር ወጉንዱ እንጥቀ ዜና ተአምርች ለላሃዱ አይሁድሰ ሰባ መንከራተች ክዱ ያዋኒሆሙ ሲኦል ወረዱ ናኮተች ማርያም ወነሴባች ወትረ ሰርከ ወነግሃ ኩሎ አሚረ ኃይለ ተአምርች ዝንቱ ሰበንሬሁ በረ ለልበ ጠቢባን መላይክ ዘያረሶም ምክረው ለሕፃናት ይከስስ ስውረ አኩቶች ማርያም ወሃቢተ ጸጋ በከንቱ እስማአል አልክን ልተ እመሬተ ምድሮም ታይቱ ተነዳይሰ ዋሉ ለምችን ጊዜ ድቀቱ እወ ለልብች እስመ ከማሁ ስምረቱ ወለዝኔ ፈቀድቺ ታሰን ይለቱ ማርያም ለለይ ጸቦኒ በታሃይሎ ወግፍ ካይበ ለለይ ገፉ ተአምረቺ ታርኢ ወለወልድች በቀሎ ይብላ አብዳኮን እግዚአብሔር ኢሃሎ ሰበላሌሁ ፍጥነ እያራየ ኃይሎ ንኢ ማርያም ምስለ ወልድች መዋኢ ከመታውድቅ ፍጥነ ርእሰ ጸር ወጸላኢ ታሂት አንቲ ማይከለ ግፉ ወገፋኢ ብፁዕ ብእሲ ድቀተ ጸሩ ዘየርየኢ ወብፁዕ ካይበ ብታች ሰማኢ ዝውእቱ ዕድሜ ሳይልች ወዘታምርች ጊዜ ማርያም ድንግል ምልእተ ምህረት ከመተ እስከ ማእዝየኑ ይኸሉ ማይከለ በካይ ወእንባዜ ኦ ናዛዚ እንተ ወለች ናዛዚ ኦ ንግሥት በቋይት ብቁን የዜ ሙሴ ነቢይ አመዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ የአቢ ኃይለ ተአምርች ንግሥተ ኩሉ ዋሃበተ ተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ እይኩሉ ፈሪሆትች ማርያም ቀዳምየ ኩሉ ታውቆ ወአፍቅሮትች ካይበ መሰረተ ጥበብ ወአጠይቆ ተአምረች ንሴብ በቃለ መዝሙር ወመሰንቆ ሰታምረች ለዘ አብአናፍቆ
አፍተቦ መዊተ ወሲኦል አጽሐቆ ምንተ ረከቡ ካይናተ ሃሊባ ወሃላ መንከራተ አምላክ ዘርእዩ እምሰችነን እስከ ገልገላ ቤትችሰ ማርያም ርግበ ገሊላ እንዘ ይታመኑ ለታምረኪ ሃይላ ያፈልሱ ደብረ ወይመልሁ ሰግላ ይትየክዝ አብድ ሶበ ልበ ጥበብ ውህዶ በእያይ ምረቱ አብዛ ማመ ዘይፈደ ብፁዕ እሰ ለፍቅርች ዘይጸመዶ በቅድመ ስልች ዝትየ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ወአድኅነኒ እምማቴ ከመ አድኃኖ ወልድኪ ለናስ ወልደ አማቴ ረብታንቲ ማርያም ጰንጠቆስተ እምኃይለ ድካም ያጸነ መዋቴ እብስ ስብሃትኪ ወፍቅርኪ ስቴ የስየኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይን ጥበብ እመኒ ፈድፈደ ኃጢአትየ እምህት ተዘከር እግዝእትየ በርኅራኄኪ እጹብ ከመ አሰይኪ ዮማየ ለጽሙእከል አፍጣኒተ ረድኤት ማርያም በጊዜ ምንዳቤ ዋጸባ ለአይን እምቀራንባ አንቲ ውእቱ ረዳይተ ያዕቆብ በቤተ ላባ በኩሉ ህሌናሃ ወበኩሉ አልባባ ዘይታፈቅርኪ ነፍስ ሴሮ እምዝባ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃው ጊዮርጊስ የዋ እንበለ መስፈርት ዋከመ እግዝእትከ ቡሩክት ማርያም እስመ ርኅራኄ ልብ በአንተ በቅል ወቂም ኦ ፍጥን ረድኤት በብዙህ ጾታ ከመ እግዝእትከ ርግበ ኤፍራታ በሰማይ በላይሉ ወበምድር በታሕት አምህለከ ጊዮርጊስ በስመ እምከ ቴዎብስታ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምሩ እጾተ ነፋስ ወአውሎ ለዘይጼዋ ከበደ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎተነ ወቃለ ጽራሄነ ኩሎ እስመ ልበ አምላክ ሩሩ በኀቤከ ሃሎ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክታ አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰበኮ ለአምላከ ምሕረት ዘረዳይኮ ለአብርሃም አመ ይቀትሎም ለነገሥ ዘአዳንኮ ለይስሐቅ እምነ መጥባይት ዘመራይኮ ለያዕቆብ በውስተ መንገዱ አሰራይኮ በርያ ሌሊት በኀበ አቆመውን ለሐወልት ዛይበይኮ ለዮም ዮሴፍ በብሔረ ባዕድ
እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎም በደልና ንዓሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ብሕልናኸ ድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ጽዋት ጐይታ ሰራዊት ሰላም ለክለኹም ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦሙልተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምነልና እወ እግዚኦ አምላክነ ዘሃደፍ ከለነው ሰታቦት ወለ ዳንኤል ማፋ ናብስ ወለ ሰስናም ደርበና ዘላኮ ለምሴም ሳቢ ረድኤት ዘመራይኮም ለሕዝብ ከማልተ በደመና ኩለ ሌሊት ተበረነ ሰዓት ወተናገር ክበድ በደንቢያት ዋጸራከ ጸጋ ከላለ ሐዋርያት እንዘ ጉባኤን እምትውሳ ድቤት ወረደ ለዓለም መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ ባሕውር ውእተ መንፈሰ ከፈኑ አማዴ ሰማይ ወምድር ባረክ ማይበረነ በኩል ጀቦ ኩሉ ሰዓት በአሃድ ወልድከ ዘወትለከም ስለምሰ ቅዱስ መንፈስ ስብሃት ወኢሄዝ የዝየኔ ወዘልፈኔ ወለዓለም በዓለም ወካኢበና ሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ናስስ ናስበቆ ንወዲ ሰበየት ተአምሪ ሃብዛሃል መጸባዖት ንጉሥ ለትነብሩ ተንስኦ ለታረመማ አብሶ ማርያም በቃለ ስብሃት ጸውኡ ቆሞ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ነቅድስ ድንግል መዓሰ አብ ወእመ በጊኡ ብሩክተ አንቲ ማርያም ብሩክተ አንቲ ማርያም ሰናይታ አንቲ ማርያም ወበሮከ ፍሬ ከርሰኪ መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት ምክስኮቶም ለሐዋርያት እሞሙ ለሰማይ ወእህቶም ለመላእክት ላቲ ይድሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባ
አይር ወበቃላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
በእንተ ማርያም በእንተ ማርያም ማረነ ክርስቶስ ሳሊለነ ማርያም ወልደች ሳኢሎ ይክፍለነ ሳሊለን ማርያም ለለሰዓቶ ተግባር ለወልደች ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከስረ እግዚኦ አውርድ ምህረተከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለመካንነ ደብረ እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ጎይታ ሰላም ንስኻ ኸሞ ሰላምካ ለኣኸልና ከም ምሕረትካ እምበር ከም በደልና ይትኺደና ከምዛ ምድራዊት ቤትካ ተረኺብና ዘለና ኣብታ ሰማያዊትን ዘለዓለማዊትን ቤትካ ድማ ንኹልና ክፍሊ ክህልወና ንስኻ ሓግዘና ቅዱስ እግዚኣብሔር ኣምላኽና ችዳን ቅዱሳንካ ዘኪርካ ምሰዲኻ ዝኣተኻዮ ችዳን ዘኪርካ ድማ መሓረና ነፍሳታ ኣግብርቲከ ወአእማቲከ ገብረ ማርያም መሃሪ እግዚእ ገብረ ህይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽንናዕ ሃባኻ ይመስኻ ጻናናዕልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንእንስኻና እንድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ኸድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ጽባዖት ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሲ ኸምርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ተስሃልከ እግዚኦ ምድረከ ሃሌ ሃሌሉያ ተስሃልከ እግዚኦ ምድረከ Hallelujah, hallelujah.
ሳልበእንቲአነ ከመ ይምሃረነ ወይእስሃለነ ያስተርእዮ በላልየነ ስራልነ ሰንበተ ለረፍተ ዚአነ ፍስሐ ወሰላም ለእለ አመነ ወሚጥማተከ እምኔነ ሃሌሉያ የነ እግዚኦ ሳይለከ ሃሌሉያ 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 ማርያም እምነ ወእሞ ለእግዚእነ ሳሊበንት ከመ ይምሃረነ ወይእስሃለነ ያስተርእዮ በላልየነ ስራልነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ለይእዜነ ወአምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
ሽዳን ዘነግ መስዋይ ዘሰርክ ዘነገረሙ እግዚእነ አምላክ ረመዳን ኢየሱስ ክርስቶስ እምድረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋው ሀብተ ረድኤት ያህል ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ አእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንኑ ሕያዋነ ሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ጎይታ ንዓኻ ኩሉን ዝፈጠርካን ዘይትረአምላ ብኩልን ትናና ነምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ዝምሕረት ነኔስ ፈጣርያ ዝኾንካ ኣምላክ ቅድሚ ምፍጣር ዓለም ካብ ኣብ ምተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብዕድ ቃሊኻ ንስኻ ብዘይቋርብ ምስጋና እምበዕሩ ሰውርያዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ንቕርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓን ትቕበለ ወልድ ዋህድ ንዓኻ ነመስግን ኣለና ቀዳማይ በኹርና ያብቃና ዞም ንጽዋዓካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻ ኸ ንብሩ ዘይብሉ ንጽሓ ቦ ጻጽየን ቁንቁንን ዘየባላሸው ሃብቲ ዘለዎ ነቶም ብፍጹም ልቢ ንጹህ ልቢ ዝኣምልኻ ትህብ ንመላእኽቲ ከመስግኖም ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ ምስገጽን መታሪክ ካብ ፍቓድ ኣቦኻ ብራኻልና ካብ መዓሙ ጸልማት ናብ ብርሃን ኣውጻኻና ካብ መታዲንካ ሕይወት ኣብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና
بنبيات ونازس كان أو أملاخ بالغا قرب كان سلزق قويتا نحن بارتك نأخانا أملاخنا خنودسم زي مكرات كل ساعة كان مسكين برانا بنا حزب ونعخا يودس اللو مسابو لولو كل نزخون كايسو دي جابير مسنا يزلال من كسغاز مسغانازي نسال سايغزي كافنا نقرب لنا كل فتره دما بمرعد منفس فرحاتني مسكنك كالو او كل نفس فرح او كل نفس صاركان باغا صنيع من نبرو منافسهم صوم حسما ولات كوانا زداخا كاب طفات ودبي وزخون كان نسخاخا نبتنا يزلالم تسفا مدحان زلو صقمي غوي زخون كان نسخاخا نتوام بحري ጭنقوت تدخن نتوام دربدا زلو غاب صقها تحول نتوام صر ما زر زلو غامساتم تنبل كما صرت مزبطها خانان مساخين نزبخين زنازم نتوام صامودما بمسقل زبجاوم نتوام توكلنا كل ما عاد كان ازملس نزرق نسخاخا وقويتا نبياتنا ورياتن بحبن زمسكن خانا اغان ودسن مسكن كان لنا اما هدري وات من تخن عربا خامينا فقر كان قبرنا بتزاد كا كمن ملالس قبرنا قويتا كلنا عشنا عبيتن ما حضرن حزبن نقاسان مقاسين بمحرات كحلو قويتنا املاخنا برخ من كسنات كايمو كاب قد معالم مسكانا ابن ولدن منفس قدسن يقبا لو من كل ساعه نولد ولدن زي ودا انزل عالم عالم يا لك العالم آمين صقا زاغزيابهير يهالو مثل كل مثل منفسك نسبه لا أملاك هلنا لبك أبونا ذب سمات أبونا ذب سمايات أبونا ذب سمايات إثابان እግዚአብሔር አብ ወሃብ ብርሃኒን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፀኸና ዘይርከብ ብርሃን ከዓ ዝፀግኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሖ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን
ቅድመ ሓሳብ ኩሉ ዝፈለጥ ቅድሚሕና ከዓ ዝምርምር ከይለመናዮ ዘድልየና ፈለይጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማለት ሰማዒ ኦ ጐይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ኦ ጐይታ ንሕና በረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃ ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንፂ ብሕማም ተታሕዙ መሕወይ ንጸማማት ወብስኾንካዮም ንሞት ዘለፎ ንጸልማት ከዓ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት እዩ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ أبا خل جس عالم من مدرس فتر كان سخاخا كابتن تتوى من عمران كباب نبز عالم تلاغة زلاوية زي برسن زي مرمرني زي رأمن فسي نزل السر كان نسخا مسكني خاسم كان مسن كري أقويتام أنت زي نحنا بارات كان ودسك كالونا ጎይታን ዞድን ዝጋናን ሳልሳ ጊዜ ናባኻ ነቐርብ ኣለና ዘይልወጥናት ከእምነት ሃብካና ብኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻኻ ንኹሉ ሓይሊ ጸላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣማኸልና ኹንካ ድማ ዓረግካና ጎይታ ነቶም ድልሙንኻ ስምዓዮም ኦ ጎይታ እዞም እንልምነካ ወናይ ንከሰሳብ ጊዜ ክስሳብ ልዕሊ ጸላእና ዳዕወት ሃበና ካብ ምጥላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕ ንመበለታት ጸናንቕ ዘኽተማትካ ተቐበል ብሓጢኣት ንርኮስ ወረትካ ንጽህን ዓይሽ ኣለብን ንጥፋኣት መለሳብ ቤት ማእሰርትን ዘለዎ ኣድሕን ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ንኹልና ጸግዑ ኹነና እስመ ለከ እግዚኦ አምላክነ መንግሥት ቡሩክ አሜን ጸጋሁ ለእግዚአብሔር ያሃሎ ምስሌክሙ መንፈስከ ኢኩትዎ ለአምላክነ መድሓን ነፍስናን ዝኾንካን ዘይትልወጥና ኸና መሰረት ጠባተን ዓቀባ ኣልባብናን ዕልብናን ኣዘብራኻልና ጸልማት ሕልና ናሕሪቃ ብናትካ እምሮ ዝኸለልካና ንስኻኻ ነትንጥፋት ተወፈይ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካ ብትእዛዝካ ድማ ስተታት ጠፈ ነትጠፈረለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ ዝ ንሕና ባረትካ ነመስግነካ ኣሎና ንስብሃከ ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዘኣጋሲ
باكوديتم مهلتن كل ساعة مسكن خانا كور مسكان أي قدم مساخات نبره ناتكا قالن ناتكا مخرن ناتكا طوب ناتكا مسحان تلاكا عالم كي تفتر مساخات لوزغنه هو اتبار سبن مرحام سقات تقلص قال كبارتات يا تحرازو صانا ودخان فور كان قويتانا إيس كورسس يسلز قويتانا احنا ورد كان ودس كالونا نو يدسك هابيوت قويتان أغا كم عمق لبنا نسالسا قزي وداسيا نقرب الكالنا نفس تحوتا زري نيچنق من فايشلل زي بلنتم تصدز قبلهم من زرادهم نتام ركرك حتيات توحيتم ساقي مدحني نتمي عزحل نقفعز وقللهم عركم من أنصار كان زمسكرلهم ننسعن ما دريم بصدق نزس وعوى سماعين مبلت كدان نزغتا ما زال نتام رامز كان أمنتن قوى منفسن هبت صقان حيلن كتكون تقلبة كريستيان كن مرازب أقويتا كعرفنا كل ساعنا خلنا ودسنا بو أمثال من قصة بالباتنا نفلت لنا بأخم فقرود دخان قويتنا إيسن بو مسقانا صنعة زلكان زل عالم زبتو لك سبحات العالم سبحات العاب لزعنك أهنئم كبود نوام سبحات لولد فوسن أمسنهما سبحات لمنفس قدوس لزهوس أنهم أريام لمنفس قدوس أمين يبلو ملائكة السماء بجدان قالوا سلس قالوا بأماني ألسمو بماريام ولادتي لمننا محر أملاق محرنا يقربها لأملاق ربللنا ساعات لي تزبارك لنا قدس اكزيابير أملاقنا ساعات زمعات سي أدما بارخلنا كابدينا قدس رنقل مريم برخات رديت كفلنا نبساتا أكبرتي قائماتك قبر مريم مهاري أكزي قبر هيوات برانا مسكال تسفى ميكائيل ولت سلاسي ولت مدن ولت برهان ولت إيسوس نفس كلهم سمعتات إرترانا نفس عرفتها بلنا أبسمايات تنبر أبونا سمكاي قدس منقستخ تمصات وعدكا خمتاب سماي كم دمام مدري يقول نعيلت نجيرانا لما هبلنا أنا نزبدلنا بدلون كم زحدقنا لهم بدلنا بسانا حدقلنا كاو كل خفات احنا ننبر نفتنا يتأتونا منقستن حايلن كبرن نزل عالمنا تكايم وامين ووزت يمارا بناي قدوس جبريل ملاك سلامتا سلام لك الله بحلنا خي دنقلخي بسقاخون دنقلخي عدك زابير قويتا سراوي سلام لك الله سخي خابن استبرختيخي فرخر سخوم بروخيو اوم لتسقا زابير مساخي او بسيت دسي بلكي حتياتنا خحد قلنا نافكر ودخي ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ
ለትውልድ ለትውልድ ተግባረ እደዊ በላይ ቆም አድባር ዘእንበለ የቆመ አድባረ ወይትፈጠር ዓለም ወምድር ዓለም ወምድር እምቅድመ ዓለም እምቅድመ ዓለም ወእስከ ለዓለም ወእስከ ለዓለም አንተ ክመ አንተ ከመ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ በላይ ቆም አድባር ወይትፈጠር ዓለም ወምድር እምቅድመ ዓለም ወእስከ ለዓለም አንተ ከመ እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ የምላእ አቴሆ
ይትባረክ እግዚአብሔር አምላከ እስራኤል እስራኤል ሃሌሉያ ዘገብረ አብየ ወመንክረ ባህቲቱ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ይትባረክ እግዚአብሔር አምላከ እስራኤል ሃሌሉያ ዘገብረ አብየ ወመንክረ ባህቲቱ ገነዩ ለእግዚአብሔር ግነዩ ለእግዚአብሔር እስመ ኄር እስመ ኄር ገነዩ ለእግዚአብሔር እስመ ምሕረቱ ሃሌሉያ ቡሩክ በስመ እግዚአብሔር በስመ እግዚአብሔር ባረክናክሙ እምቤተ እግዚአብሔር ባረክናክሙ እምቤተ እግዚአብሔር
እግዚአብሔር ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ቡሩክ ዘይመጽእ በስመ እግዚአብሔር ባረክናክሙ እምቤተ እግዚአብሔር እግዚአብሔር አስተራየለነ ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእክት ክሓፅርን ልምለለና ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኹሉ እትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረልና ኦ ንኹሉ እትሕዝ ጎይታ ሩሩሕ መራሒ መልኣከ ስደደልና ከም ዕቤት ፍቕረኻ ኣቕረበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደካ ካብ ጸጋኻ ውፁን ፍሉይ ናይ ትግበር ምእንቲ እቲ ኣብ ልዕለና ትሰመይ ዓብዪ ስምካ ኢልካ ኣቕረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበልና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሞን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም ቃልየ ሀበ እግዚአብሔር ቃል
እግዚአብሔር ጸራይኮ ቃል ሀበ እግዚአብሔር ጸራይኮ በደሙሴ ርዩከ ማያት ርዩከ ማያት እግዚኦ እግዚኦ ርዩከ ርዩከ ማያት ወፈርሁ ማያት ወፈርሁ ደንገጹ ንገጹ ቀላያተ ማያት ቀላያተ ማያት ወደምፀ ማያቲሆ ወደምፀ ማያቲሆ ስብሐት ለአብ ወወልድ ወመንፈስ ቅዱስ ለም ወለዓለመ ዓለም ርዩከ ማያት እግዚኦ ርዩከ ማያት ወፈርሁ ደንገጹ ቀላያተ ማያት ወደምፀ ማያቲሆሙ ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርከም ኣብ ሰማያትን ኣብ ምድርን ዘለዉ ኩሎም ናባኻየን ቃሩር ኣለዉ ዓለም ዝሓዝካ እግዚኣብሔር ኣምላኽና ኢኻ ኣሃዚ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን
نعلت انجيرانا لمهابنا احنا نزبدلنا بدلهم كم زحدقنا لهم بدلنا نعسنا ندقلنا كاب كفوا دحنا نبر فتنا يتتونا من قسن حيلين كبرن نزل عالمنا تكايما امين او زتي مريم بنا قدوس جبريل ملا سلامتا سلام لك الله حلنا خدنقليخي بسقاخون دنقليخي عدى جابير توات قويتا سراوي سلام لك اللقون سغي كابان السبرغتيخي فراكرسخون برغيو وملتا سقا جابير مساقيو وفستي دس بالكي حتياتنا اخسر يدنا نفتو ودخي يسوس كريستوس منتانا محرات لمن لنا امين او املاغنا املاغ حقوسن املاغ دستاني خان زم حيل مسكان خابز حضر بيت مقدسكا كباخا هري سوريتني وتن كل من صاميم زمصوبتنا نسمبارتك صلاتهم تقبل ابسهم حدا قال لهم نقبر حتياتهم يتمت نسحهم تقبل صلاتهم كم تم عذاب كن مخابصه وقويتنا املاغنا انترن براي تراني خا ومحاري تمتنا تملسنا خا أبزل عالمنا أبز مسن كن سجل كان سمكا بحبرت كن خبرن كن مسجنن كن ودسن بحاده ودخاب وزل كام سكانان صنعات مسونز منفس قدسن يزيني وزل فني ولا أعلم علم በበይናቲ ሆሙ ዘይብሉ ቦኑ ዘሪኢክምዎ ለልዑል ኢሳይያስኒ ይቤ ርኢክዎ ለልዑል ርኢክዎ ለልዑል ርእየ ወስነ ጠይቆቶ ሙሴኒ ይቤ ዘርዮ በአምደ ደመና ርኢክዎ ለልዑል ርእየ ወስነ ጠይቆቶ ማርያምኒ ትቤ እንተ ጾረቶ በከርሳ ርኢክዎ ለልዑል ርእየት ወክህለት ጠይቆቶ ዮሐንስኒ ይቤ ዘአጥመቆ በዮርዳኖስ ርኢክዎ ለልዑል ርእየ ወስነ ጠይቆቶ አኀውየ በትስብእት ንግበር በዓለነ እስመ አስተርአየ ዘኢያስተርኢ ክርስቶስ ፀሐየ ጽድቅ ተባሃሉ ጻድቃን በበይናቲሆሙ ዘይብሉ ቦኑ ዘርኢክምዎ
ለልዑል ኢሳይያስኒ ይቤ ርኢክዎ ለልዑል ሪክዎ ለልዑል ርየ ወስነ ጠይቆቶ ሙሴኒ ይቤ ዘርዮ በአምደ ደመና ሪክዎ ለልዑል ርየ ወስነ ጠይቆቶ ማርያምኒ ትቤ እንተ ጾረቶ በከርሳ ሪክዎ ለልዑል ርየት ወክይለት ጠይቆቶ ዮሐንስኒ ይቤ ዘአጥመቆ በዮርዳኖስ ሪክዎ ለልዑል ርየ ወስነ ጠይቆቶ አኀውየ በትንሣኤ ንግበር ባለነ እስመ አስተርአየ ዘኢያስተርኢ ክርስቶስ ፀሐየ ጽድቃ ሃሌሉያ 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 ተባሃሉ ተባሃሉ ጻድቃን በበይናቲሆሙ እንዘ ይብሉ በበይናቲሆሙ እንዘ ይብሉ
እንዘ ይብሉ ቦኑ ዘርኢክምዎ ለልዑል ኢሳይያስኒ ይቤ ለልዑል ሪክዎ ለልዑል ርእየ ወስነ ጠይቆቶ ሙሴኒ ይቤ አምደ ደመና ርክዎ ለልዑል ርእየ ወስነ ጠይቆቶ ማርያምኒ ትቤ እንተ ጾረቶ በከርሳ ርኢክዎ ለልዑል ርእየት ወክለት ጠይቆቶ ዮሐንስኒ ይቤ አጥምቆ በዮርዳኖስ
ሊባኖስ ርኢክዎ ለልዑል ርእየ ወስነ ጠይቆቶ አሃዌ በትምስሕት ንግበርህ በዓለ እስመ አስተርአየ ዘኢያስተርእይ ክርስቶስ ፀሐየ ጽድቅ አስተርአየ እስመ አስተርአየ እስመ
እስመ
ስኒ
መና ወስይነ ጠይቆቶ በከርሳ ኦል
ዮሐንስኒ
ዘኢያሰርይ ክርስቶስ ፀሐየ ጽድቅ አሰርአየ እስማ አስተርአየ ዘኢያስተርይ እስማ አስተርአየ ዘኢያስተርይ ክርስቶስ ፀሐየ ጽድቅ አስተርአየ ክርስቶስ ፀሐየ ጽድቅ አስተርአየ እስመ አስተርአየ ዘኢያስተርይ እስመ አስተርአየ ዘኢያስተርይ ፀሐየ ጽድቅ ክርስቶስ አስተርአየ ፀሐየ ጽድቅ ክርስቶስ አስተርአየ ክርስቶስ አስተርአየ ክርስቶስ ፀሐየ ጽድቅ ክርስቶስ አስተርአየ ፀሐየ ጽድቅ ክርስቶስ አስተርአየ እስመ ዘኢያስተርይ እስመ አስተርአየ ዘኢያስተርይ
ፀሐየ ጽድቅ ክርስቶስ አሰራ ፀሐየ ጽድቅ ክርስቶስ አሰራ ፀሐየ ጽድቅ ክርስቶስ አሰራ ፀሐየ ጽድቅ ክርስቶስ አሰራ እስመ አሰራ ዘኢያስተር እስመ አሰራ ፀሐየ ጽድቅ ክርስቶስ አሰራዬ ፀሐየ ጽድቅ ክርስቶስ አሰራ ፀሐየ ጽድቅ ክርስቶስ አሰራዬ ፀሐየ ጽድቅ ክርስቶስ አሰራዬ እስመ አሰራ ዘኢያስተር እስመ አሰራ ዘኢያስተር ፀሐየ ጽድቅ ክርስቶስ አሰራዬ
ፀሐየ ጽድቅ ክርስቶስ አሰራ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ እስመ አስተራየ ዘኢያሰርይ እስመ አስተራየ ዘኢያሰርይ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ እስመ አስተራየ ዘኢያሰርይ እስመ አስተራየ ዘኢያሰርይ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ እስመ አሰራየ ዘኢያሰርይ እስመ አሰራየ ዘኢያሰርይ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ፀሐየ ጽድቅ ክርስቶስ አሰራየ ሃሌሉያ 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 ተባሃሉ ጻድቃን በበይናቲሆሙ እንዘ ይብሉ ቦኑ ዘርኢክምዎ ለልዑል
ኢሳይያስኒ ይቤን ሬኢክዋ ለልዑል ሬኢክዋ ለልዑል ሬየ ወስይነ ጠይቆቶ ሞስያኒ ይቤ ዘርዮ በአምደ ደመና ርኢክዎ ለልዑል ሬየ ወስይነ ጠይቆቶ ማርያምኒ ትቤ እንተ ጾረቶ በከርሳ ርኢክዋ ለልዑል ሬየ ወክይለት ጠይቆቶ ዮሐንስኒ ይቤ ዘአጥመቆ በዮርዳኖስ ርኢክዎ ለልዑል ሬየ ወስይነ ጠይቆቶ አሃውየ በትፍስሕት ንግበር በዓለነ እስመ አስተርአየ
አስተርይ ክርስቶስ ፀሐየ ጽድቅ አስተርአየ مزمرنا دما تحقوسلنا بركات عدينا قدس دنقل مريم كفلنا بيد ملاختها حلونا نفساتها قبرتك وعيماتك قبر مريم مهري اكزي قبر هيوت برهان مسكال تسفى ميكائيل ولت سلاسي ولت مدهن ولت برهان ولت إيسوس نمس كلهم سماعتات إرترا ناي نفس عرفتها بلنا بحزن ذلو كلهم دما مصننا بقى إمو استغاث أنا نعلنا بسمايات بربنا سمكا يقدس من استغاث فقارك أنت بسمنا ما مدري هون نعلن قرنا لما هبلنا ناني زبدلنا ودلون كم زحلقنا لما بدلنا بسننا أي تأتونا من قستن حيل كبر نزل على بنات كايما آمين وقزئتي مريم ناي قدس جبريل ملاح سلام تا سلام لك الله بحلنا دنقلها بسلام دنقل عدى እግዚአብሔር ጸባኦት ጌታ ሰራዊት ሰላም ለካ አላሁ ስኸኻ ወንስተብራቲ አይብራር ሰምሮ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልካ ኃጢአትና ካድገልና ናፈቅር ወድ ኢየሱስ ክርስቶስ ምንታና ምህረት ለምንልና አሜን። تسهلني اسمك توكلت نفسي هللويا تسهلني እግዚኦ ተሳሃለኒ እስመከ ሃሌሉያ ተሳሃለኒ እግዚኦ ተሳሃለኒ እስመከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ይሬፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ገብረ ማርያም መሐሪ እግዚእ ገብረ ሕይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፀንናዕ ኸባኻ ኢማውስኻ ፃናናዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምጣ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን አመሳናን ደገልና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሲ እውን ብሩኽ እዩ ምልዕተ ጸጋ
እግዚአብሔር ምሳኺ ወፍስት ደስ በልኪ ኃጢአትና ሰሪልና ፈትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦም ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦም ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳት አክብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሳት አክብርቲከ ወአይማቲከ ገብረ ማርያም መሐሪ እግዚእ ገብረ ሕይወት ብርሃነ መስቀል ተስፋ ሚካኤል ወለተ ሥላሴ ወለተ መድህን ወለተ ብርሃን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልናን ኣበሳና እንደገልና ክፉኣት ኹነና ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ
አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰት ኪያከ አምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይርፍ ነፍሳት አግብርቲከ ነፍሳት አግብርቲከ ወአይማቲከ ኩሎም ክርስቶሳዊ ነፍሳት አግብርቲከ ወአይማቲከ ገብረ ማርያም ማርያ እግዚ ገብረ ሕይወት ብርሃነ መስቀል ተስፋ ሚካኤል ወለተ ሥላሴ ወለተ መድህን ወለተ ብርሃን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ምፅንናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘላለም ናትካ አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕድናኽ ድንግል ኢኺ ስጋኽውን ድንግል ኢኺ ኣደይ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ከከርስኹም ብሩኽ እዩ እምልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና አሜን። ወካይበን ናሰበቅ ዘኮሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ወአይማቲከ ከመ ነፍሶሙ ያግዝእ ውስተ መካን ስዑር ወሀበ ማየ ዕረፍት ወያይብር አንሥኦ ሥጋሆሙ በዘባቲ ሰዓለተ በዘይትሰብ ተስፋሁ ዘበሰማያት መንግሥተ ክፍላሙ በንተ ነፍሳተ አግብርቲከ ወአይማቲከ በንተ ነፍሳተ አግብርቲከ ወአይማቲከ በንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን እግዚአብሔር አምላክን ጸልዩ በእንተ ሎኖሙ
ለነፍሳት ማማቲከ ማራጊዮ ለነፍሳት አክብርቲከ ዋይማቲከ ማራ ወተስሃላ ለነፍሳት አክብርቲከ ዋይማቲከ ኦ ሁለት እግዚአብሔር አምላክና መንት ዝሞቱ ቦታትና ነዴታትና ነሕዋትና ነሓትናን ንልምነካን ማልደካን ኣለና ናብ ዝለምለ በሞታን ናብ ናይ ዘለዓለም ህይወትን ነፍሰም ዕረፍቲ ክትህብ በታ አንድ ትንሣኤ ዝመደብካ የዕለት ከዓ ስጋውን ብሕብረት ከተተንስእ በት ዘይሕሰ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሳታ አክብርቲከ ዋይማቲከ በእንተ ነፍሳታ አክብርቲከ ዋይማቲከ በእንተ ነፍሳት አክብርቲከ ዋይማቲከ ማራ እግዚኦ ለነፍሳት አክብርቲከ ማራ እግዚኦ ለነፍሰ አክብርቲከ ዋይማቲከ ማራ ወተስሃላ ለነፍሳት አክብርቲከ ነገድ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ከዓ ሃቦም ስጋኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳት አክብርቲከ ዋይማቲከ በእንተ ነፍሳት አክብርቲከ ዋይማቲከ በእንተ ነፍሳት አክብርቲከ ዋይማቲከ እግዚኦ ለነፍሳት አክብርቲከ ማራ እግዚኦ ለነፍሳት አክብርቲከ ማራ ወተስሃላ ለነፍሳት አክብርቲከ ወእንዘ ታአስእስየተ ሰናየ ዘአይርየ ወእዝነየ ሰማዕ ውስተ ልበ ሰብ ዘይተሃለየ ወኢአድገ መጠነ አስተዳለከ አንተ እግዚአብሔር ለለ ያፈቅሩከ መናህየ ወመናዘዘ ለሰብኦሙ ፈኑ ወመናዘዘ ለሰብኦሙ ፈኑ ወመናዘዘ ለሰብኦሙ ፈኑ ወመናዘዘ ለሰብኦሙ ፈኑ ወመናዘዘ ለሰብኦሙ ከዊነከ ክፍል በክርስቶስ ዘባቱ ለከ
ومثله ومثل قدوس منفس سبحات وإيز يزياني زلفني ولا عالم علم ሰላም አብ ወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyrialaison, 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 ሰማያት ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳለነ መላኺ ኦ እግዝእትነ
እግዝእትነ ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ስኺኻ በንስት ስኺኻ በንስት ብርኽቲ ረከርሰውን ብሩኽ እዩ ናፍቑር ወድኺ ምእንታና ምሕረት ለምንልና አንግመንት ሓድገልና ናብ ንወልድ መንፈስ ቅዱስ ምስጋና ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ለኩል እስለ መንግሥትከ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ጻድቃን እንደለዩ ግና ከይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ከይሰምዑን ናታትኩም ግና ዝርእያ ዒንትኹምን ዝሰምዓ ይዛንኩምን ብፃኔን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። በእንተ ወንጌል ቅዱስ ወአምእዎ ለሙሴ በትዕይንት ወለአሮን ቅዱሰ እግዚአብሔር አብቀወት ምድር ወዋሃጠት ቶለዳታን ወአምእዎ ለሙሴ በትዕይንት ወለአሮን ቅዱሰ እግዚአብሔር አብቀወት ምድር ወዋሃጠቶ ለዳታን ለሙሴ በትዕይንት ወለአሮን ቅዱሰ እግዚአብሔር አብቀወት ምድር ወውእጠቶ ለዳታን አምእዎ ለሙሴ በትዕይንት ወለአሮን ቅዱሰ እግዚአብሔር አብቀወት ምድር ወውህጠቶ ለዳታን ለሙሴ በትዕይንት
ቅዱሰ እግዚአብሔር አብቀወት ምድር ወውእተቶ ለዳታን ለሙሴ በትዕይንት ወለአሮን ቅዱሰ እግዚአብሔር አብቀወት ምድር ወውእተቶ ለዳታን ሃሌሉያ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ተሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚአብሔር ወአምላክነ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና ብመንፈስካ ምርሐና ብሓይልኻ ደግፈና እንሰምዖ ቃልካ ድማ ሰሚዕና ኣብ ክንዲ 1 30 ሰናይ ፍረ ክንፈርየሉ እስኻ ሓግዘና ቃልካ ፈሊጥና ንዓኻ ዘፍልጥ ግበረልና ቅዱስ እግዚአብሔር ኣምላኽና በረኸት ኣዴና ቅድስት ድንግል ማርያም ክፈለና መላእኽትኻ መላእኽቲ ምሕረት ልኢካ ድማ ጽልለና ነብሳታ ኣግብርቲካ ኣይማቲከ ገብረ ማርያም መሃሪ እግዚእ ገብረ ህይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኸባኻ ይመወስኻ ጸናንዓልና ብሰማያት ትነብር ኣቦና ቅድስ መንግሥትኻ ትምጻእ ፍቓድካ ምጻእ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ እማ አሜን። ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዒልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክለኹ
نسغي خبانس برغتيغي فركسهم قوم لتسقى جابير مساخي وفستي دس بلكي عدياتنا سريلنا نفتقور وخي يسوس كريستوس من تانا محرات لمن لنا آمين وانجيل منجستا وصدقا زعوفين أو فيككو هي دياكو سمايات قريبا يا مؤمن تنسحون أولوجيوس كيريوس بارك እግዚኦ ነገር ዘእሞ ወንጌለ ዮሐንስ ረድኡ ሐዋርያው ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም ወንጌል ዮሐንስ ምዕራፍ 5 ከፍቅዲ 39 ክሳብ ፍጻሜ በቲ ንሱ ዝለኣኾ ኣይኣመንኩምን እሞ ቃል እውን أحدركمن نايزل عالم هيوت بتن صحفات اترخبو إنا مسلكم سي تمرمرون اللهم نساتن كا بزعبايين زمسكرا هيوت من تخترخبو ناباي كتمسو هيتدليون إيهم أنا وداسي سب أيكبلن إيه فغرا أملاح كم زيبلكم جنا فلتأكم اللهم أنا بسم أبوي مساهم ما هيتقبلكم منن كالق بسم رأسو أنت مسا نعو خد قبلوا ويهم نسخاتكم كاب حدكم كبرت اتك أبابلو نتا خب حد أملاخ تركب كبرت زيت داليو كمي إلكم كتأمنوا يخون لكم أنا أبو زخسكم أيمسلكم زخسكم سي الله نسخة اتي نسخاتكم تسفات تقبروا موسى إيو نموسى انت تأمنوس نسو بزعباي صحيفو الله ما نعيد ما أمنكم من يركم نتن صحفات كاب زي تأمنوان جنا كما يلكم دعا نقالي كتسمعوا بود زامن نايزل عالم هيوت حلاتو أمن قال قدوس هاليلويا لكريستوس نامن ددوتو اسمه تورانا قدوسان موغسومو لصارقان ببه قلق انزه صان وتو اግዚአብሔር ለሰንበት ሃሌሉያ ለክርስቶስ ነአምን ልደቶ እስመ ውእቱ ብርሃነ ቅዱሳን ሞገሶሙ ለጻድቃን በበቅል እንዘ ሕፃን ውእቱ እግዚአብሔር ሃሌሉያ እንዘ ጻልቀ በሰላሳ ክረምት ዮርዳኖስ ተጠምቀ ዘዳዊ ዘምሮ ወዮሐንስ አንጸሮ ሰርአ ሰንበተ ለእረፍት ለሙሴ ጋደ ተናገረ ሃሌሉያ እንዘ ሕፃን ልቀ በሰላሳ ክረምት በዮርዳኖስ ተጠምቀ ዘዳዊት ዘምሮ
ወዮሐንስ አንከሮ ሰርአ ሰንበተ ለእረፍት ሎሙሴ ገሃደ ተናገሮ ከእግዚኦ ምድረከ ሃሌሉያ ዮም ክርስቶስ መጻ ዋስተራየ በዮርዳኖስ ዮም መጽሐፈ ዮሐንስ ወአንከሩ ኩሎ ኃይለ ልዑላን ሶበርዩ ሁባው አስባተ ባህርን ርየት ወየት ወዮርዳኖስኒ ገባድሬው ወንነኒ ንጸርህ ሀበ ብርሃን እንዘ ንብል ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ ለክርስቶስ ናምን ልደቶ እስመ ውእቱ ብርሃነ ቅዱሳን ሞገሶሙ ለጻድቃን በህቅልከ እንዘ ሕፃን ውእቱ እግዚአ ለሰንበት እንዘ ሕፃን ልቀ በሰላሳ ክረምት በዮርዳኖስ ተጠምቀ ዘዳዊት ዘመሮ ወዮሐንስ አንጸሮ ሰራ ሰንበተ ለእረፍት ለሙሴ ገሃደ
ተናገረ ተሳልከ እግዚኦ ምድረከ ሃሌሉያ ክርስቶስ መጻ ዋስተራየ በዮርዳኖስ ዮም መጻ ሀበ ዮሐንስ ወአንገሩ ኩሉ ኃይለ ልዑላን ሶበሬዮ ህቡአ ስብሐት ባሕርኒ ርየት ወወየት ወዮርዳኖስኒ ገባ ደሬሆ ወንሕነኒ ንጸርህ ሀበ ብርሃን እንዘ ንብል ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ አርየነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ ያሃሉ ማይከል የክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። ጸሎትና ማህሌትና ዕጣንና
نرجو مسوعات كل دم أملاخنا سخات ريو سخات تقبلو قبرلنا امين نعخان خبرين عنا دم موداتنا تصبقوا قص كامر أي قبرلنا كبدينا قدس دنقل مريم بركات رديت كفلنا نفساتك برتيكو عيماتك قبر مريم مهاري اجزي قبر هيوات برهان مسكال تسفى ميكائيل ولت سلاسية ولت مدهن ولت برهان ولت يسوس نفس كلهم سماعتات إرترا ناي نفس عرفتها بلنا بحزن ذلو كلهم دمام تسننا أخباك إمو سخاص أنا نعلنا بسمايات نبر ربنا سمكاي قدس من قستغاث مصاح وأركام تعيش من كلهم أقول غفار لنا برنا فتنا يتأتنا من قستن حين كبر نزل على ابنات كايمان وغزتي مريم نايكندس جبريل ملاك سلام تا سلام لكلهم حلينا خلنقل بسقاهم ننقلهم أدريك زارين سوى بيتا شرعي سلام لكلهم السوها رهرسهم روحي وتزيزين جازين وسيدين بعدتنا أخسر لنا كريستوس من تانا محرز لمن آمين سلام لحوالي سلام لحوالي يا بيري مسكن تحاني مزيلو حيل أملا تحان زدرا تمسكن أملا سوري مسكن الناملا غارة بروح سلام ودي خمل قرنيها تحان قرنيها هرّي التحوي أبزل بونا زخون من تجزأ رسمون من تخان نسمع سواتي أبزل قربلون زعرقلون جزيه كبيت كريستيان كي وسأخا محرت من تركب سريات حطيات لمن نتمن تخاز تسلون زقربن كهنا يتحدق قدا كما ينتزت سنة زيت أمك زوجو حابير كاغي توت أوش بيت كريستيان دا كون كانت غانسين بلو نتمن تخاز لمنا سريات من تقولهم حتان أملاهم كان حسي اللهم زلمنا نسمع التاسب سريت حتيات كات قبل تدعت تدلخون كاس سلام انتاي كبيت كريستيان توص سلام انتاي كخالق من تغادنين محرز لمن نسغاب ما حتم سماو مرعو كرسس حتم كنا سغادا سلام انتاي كنت خونكا بيت غزيتي خبها غيرنا بها غير بلبخات تزور بعد بيت كريستيان دغخه توصاكايا بعدي اما خلاص لزي ركب نسغان زل علم نابعا من انت غيتاتو اف دغيا كتعصول كايا مرعويا ابز مصو غزي نحصيتو مرعوي أما عصوت خفتلو تمقبون بعد قنايتو هبن مو كابو أيطعمنيو أبقزي خب كابو سقاو كبلا فتس مقبي غير زسوء مرعو زرع يمن هلو ودي اكزيابيهر أبز عالم زحدش قبر قبره علام كابز فتر كابي جكاو خمز قبره البون أبقزي مرعو كابو كبالعون بقو زأمن كسعزل علم هياو كوين خنبرن أبقدمي حواريات قدس قان كبر دمن سرعي أبقزي مرعو مبلعن مسن زغنا دما بعلو إيسوس كريستوس إيو قدس قان كبر دمن كسعزل علم نسرت حاتيات بقو هياوان كنكون زهبن أملاخنا بروخيو نعو كسعزل علم مسقانا يخون أمين ناين سحات صلوات وقويتا كل عالم زحسك جابير آب قسنفسنا سقانان منفسنا تفوس نسغايغا بأفعاد ودخا بقويتانا أملقنا مدحنا يسكر صوت نبنا بيتروس نسغاغا وحيغا برزاخو زيان بيت كريستياني كان صاحي نايشي لاب دقتات كتفوان كنا وصوانا يقولون يوم مفتمان قصة سماياتنا هاك بكاي عمد رزا أسر كاب سماي تأسرك هوني عمد فتح غير ما بسماي تفتحك هوني زوال كان نسغايغا سبوتنا نسنبارتكا كلهم ببسمان بقال منفس قدس تفتحونا تعزوات سنيخونو حتى انبرا لنيام زخونكو بعيب غالي باري خون
بفلتاتن بزي فلتاتن تبدلوا أقويتان زما قلقل تغابوتاتين أديتاتين حواتين حتين أصني خحل ومن تما حصلنا من كم قاحت ياتنيان بدلنيان نزخون كون عين تطواري غفتحن باب سلس قدس أب ولمن فس قدس فتحوا الناس عزوات يكونوا حتى بدلنيان زخون كبعي بقال باريخون تفتح يكونوا أم حري بعد بزم حريات مفكر سب زخون كأزيابير عملخنا ني علم حتيات ترقنا يشوتنا نسمبارت كان صحوم تقبل نيزل عالم موت برهان كابونا برهلم أقويتا كل حتيات من حدا قلم نسخال وام مفكر سبي خم إجابير أملخنا بعد بزم حريات معت كاز رحق محرت كاز بزحي صادقنا عين باريقة حتيات يسري اللي نقول لهم سبتنا نسمبارت كون كبر اللي نكمل جمنا دحنام أقويتا بأن زاربون بأن سرهم بأن حسبون كلنا عغان تبدلنا كحدا قلنا سريلنا أنا حسيلنا يقرب لنا إجابير أملخنا نسخال وام مفكر سبي خم أقويتا تفتحنا الناس عزوت أنا نقبرنا نقول لزخان فتحيهم حتياتين زخونكو نعين أقل قالي خان فتحنا أقويتا آئرف نبس أبونا أنطونيوس أقويتا نبصان باباساتنا بمقاريسنا باشنا دان ذكرهم وأملاخنا نبز عمتات نوح زمنات بصدق بسلام حلو لنا أقويتان كل مرحة سوى سلطان بصدق بسلام حلوهم أقويتان لك أنا باباساتن يبسكوباساتن غساوسن ندياقوناتن أنا قنسيسن أنببتن مزمران دناقلن منكوساتن رداءن طوارن زبلن زغطاماتن سبوتن أنسن أرقوتن ساناتن أبزا قدس ودقرسيان كاقوين نزلوه زبغان كل مذكر بأمنات كرساساتنا عيام أقويتا بقنا حيمانس أن يعم زمتو بوتاتنا نديتاتنا نحواتنا نحاتنا كا ذكرهم نفسهم من مس أبراهام نيساق نياقوب نانبر أقويتا نفساتا قرتيكا إيماتيكا قبر مريم مهاري اكزي قبر هيوت برهان مسكال تسوى ميكائيل ولت سلاسي ولت مدهن ولت برهان ولت إيسوس نفس كلهم سماعات إرترامس أبراهام نيساق نياقوب نانبرنا أنا ونكاب كل بدلين مرقمن كاب كهداتن كاب حسيقا ممحل موقازنا دحننا بخداتن برخصاتن مسكحاتن لوت هايمانة من مس أرماويان كاب مسنبارا دحننا أقويتا طبابن حيلن لبن مسو علن أئمران هابنا كل ساعة كاب زفاتاتننا كل قبر سيطان كاب حجق ساعن زل عالم فتصمنا كمن رحق قبرنا أقويتا فقار كان دليت كان كل ساعة كم فتصم هابنا سمناو مش كلهم قدسان سمايتاتنا منكس سمات أمس حفاي وصحفلنا بقويتنا إيس كرسات مسؤنس منفس قدسن مسقانا سلطان بؤزل لك على من كل ساعة نزال عالم أمين
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕቲ ዘጽለላን ዝቅድሰላን ዛዕለ እዚኣ ክንደይ ተፍርሕያ እዛ ሰዓት እዚኣ ክንደይ ተስዘምምያ ሰላም እግዚአብሔር ምሳይን ምስ ኩልኹምን ምእንቱ ኩሉ ብጽሞናን ብፍርሃትን ቁሙን ጸልዩን ዘገብራ ለጽድቅ ጻድቅ ወቶ ወዘያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈልጠንኖ ኩሉ ዘገባ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ እምእመናን
ዘቦአ ቤተ ክርስቲያን በጊዜ ቅዳሴ ወይሰብ መጻሕፍተ ቅድሳተ ወይታገሰ እስከ ይፈጽም ጸሎተ ወቅዳሴ ወይተመጠወም ቁርባን ይሰደድ እንዲት ክርስቲያን እስማማሰነ ሕገ እግዚአብሔር ዋስተሐቀረ ቁመተ መንፈስ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት ባብጥሶሙ አንቲ ውእቱ መሰበ ወርቅ ንጹሕ ተውስታ ምናሁ ኅብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶኦም ዘምፅም ዘክርን ኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዕለ እዚኣ ናባኻ ንዘምፃልካ ባሪኻ ትቕበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡን ጉህድን ዘቕርቡ ከምኡ ኣባይቶም ውን ካብ ኩሉ ሰናያትካ بارتك أمهم تقبل أبايتم كل سنة كاملة قدسمك أم دخم ذكروا أب سماء زلوا من قصة ذكرهم بزو نزل على ما يتحدقهم أو قويتا قد كادلخو ناتكا قد دلخمو قد كابايتم لاستغطي خادما كباري خايت فلي ردا أخناني أي تقدفني أملاخين مدحانيني خمو شلال أي تبلني أولوجي تريوس إيسوس كروسوس وده ياو እግዚአብሔር አጊዮስ ፋንጦስ ማኑጦስ ፓልማሞጦን አላቲኖኒ አሜን ክርስቶስ አምላኽና እዚ ህብስት እዚ ንስረት ኃጢአት ዝብኻ ኸውን ብሓቂ ብየማን ከዓተ ብኢድካውን ባርኽ ብሓይልኻ ቀድስ መንፈስካ አጽንዕ እዚ ህብስት እዚ ንስረት ኃጢአት ዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍተውፍታን ብሽቱን ከም ዝኮነ ዝኸምኹም ስመርካሎም ንዓናውን ከማቶም ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር አምላኽና አበረኻ ቁርባን አብየት ተቀበልካ ናውሽት መንከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ እንዳዊት ኣብ ኣውደረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡ ንቅዱስምካ ዘቕረቦ ናይ ሓጢ ባርያኹም መባእን ቁርባንን ተቀበል በጂ ኃጢአት ይኹን በዛ ቤተ መቅደስ ኣብ ኣውደሪና ኢያቢሳዊ ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡ ንቅዱስም ቆረካ ዘቕረቦ ናይ ሓጢ ባርያኻ መባእን ቁርባንን ተቀበል በጂ ኃጢአት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ጓሳየዩ ዝጎለኒ የብለይን ኣብ ልሙሽ ኻይወለኒ ናብ ዝኣርፍሉ ማይ ምርሃኒ ንሱ ንነፍሰየዳ ምእንቲ ስሙ ኢሉ ብመንገዲ ጽድቂ ምርሃኒ በትርኻን ምርኮስካን ይጽናዕናኒ እዩ ንስኻ ምሳይኻ እሞ በረባረባ ደነሞት እኳ እንተክልኩ ኮፎ ኣይፍርንየ ንስኻ ኣብ ቅድሚ ገጽ ጽላተየ ማዕዲ ትስራዓለይ ንርእሰይ ብዘይቲ ትለኸዮ ጽውየ ጀርበባ ኣሎ ብሓቂ ሳህልን ምህረትን በኩሉ ዕድመይ ክሰባኒ እየን ኣብየት እግዚአብሔር ከዓ ንዘላለም ክነብር እየ ሃሌሉያ መስጋና ኣብ ንወልድ መንፈስ ቅዱስ ሎሙን ኩሉ ሳዕ ንዘላለም ዓለም አሜን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበን ከምኡ ግበሮ ሕጂ እውን ባርኮ አንጽሃዮ ኩሉ ሰዓን ህይወት ነፍስናን ስጋናን
منفسنا نكون أو أب ولد منفس قدس مسانا خون مو وين دستان حقوسن ملا نسناي نجرن هوتن مدحنيتن نسرت حتياتن لبونا نفوسن مخرن منفس قدس ونكون لو من كل ساعة نزل عالم بحق سب زخون كا خاب كوردم كان الصوتيو نصحون طعمن بركة يكون كل زحازك زيابير أملاخنا بروخيو والواحد قويتانان مدحنان إيس كرسوسون بروخيو نقول لنا مسعنا نعن منصهن زخون منفس قدسون بروخيو كل زحازك زيابير أملاخنا بروخيو والواحد قويتانان مدحنان إيس كرسوسون بروخيو نقول لنا مسعنا نعن منصهن زخون منفس قدسون بروخيو ذا العالم معرن زخونون سلس قدوس آب ولد منفس قدوس كبرن مسقانا نقبال من كل ساعة ذا العالم عالم أبوتاتين أحواتين منتاين من تزم سوات زنس الليو يا بهير زلمان كي خلو يسمعها نايت بخر خرسوس كهنا زخونو ملك صديقنا أرون زكريا مسوات استقبل مسوات خام قربان كان يقبل الكام أب سمايات تنبر ربنا سمكا يقدس منقصة تمصاف قدام قاب سماي ومدما مدريقون نعلة تنجرانا لما هبنا نحنا نزودولنا بدلهم كم زحدقنا لهم بدلنا نعوصانا ندقلنا كوكفاد حننا أفتنا يتتونا منقصة حايدن كبرن زل عالمات كايم أمين أوزت يا مريم بنقدس جبريل ملا سلامتا سلام لك له بحلنا خدن قليقي بسقاهون دنقليقي يرتباوت ويتا سراوي سلام لك له نسبكا نسبرفتيقي فركرسهم برخيو أو ملتسقا يا بهير مساقيو أو فستي دس والكي عتياتنا سريلنا نفت ودقي يسوس كريستوس منتانا محرات لمن لنا آمين أو أبوي كاسيس بقدس صلوت كذكرني يا بهير نخنت كي حلوا مسوات خام قربان كانون ببره قص يقبللك او قويتا قتدحنا النسمر او قويتا قتدحنا النسمر او قويتا قتدحنا النسمر او قويتا قتدحنا النسمر رايحان سبب زلزلنا ايوب فرحات እግዚአብሔር ጸጥ ይልና ንቁም منفس قدوس
ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ዘልፈኒ ለዓለም አሜን ለጸሎት እግዚኦ ተሳለነ ለኩል ከሙ አኩቶ ለገበ ርእሰናያ አትላ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረብ ሃል እግዚአብሔር አቡኡን ጎይተናን አምላኽናን መድሕናን ኢየሱስ ክርስቶስ ነመስግኖለና ሰዊርናን ወዲእናን ይሐልውናን አቅሪብናን ተቐቢልናን ተማዕቕብናን አጽኒዕና ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ስዕለት እዚኣ ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ እዚአ ኩሉ እግዚአብሔር
እግዚአብሔር አምላክነ ጎይታና እግዚአብሔር ኩሉ ተሕዛቦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዓወብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቁዎ كما يمهرنا እግዚአብሔር ويسهل علينا ويتوكف ጸሎተ ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ ምስጢር ብሩክ ويسرى لنا ኃጣውኢነ ክርያ በእንተ ዝንቱ ንስእለከ ወነሐስስ እምነሂሩ ትከ ኦ መፍቀር የሰብ ኦ መፍቀር ሰብ ስለዚህ ልምነካ ኣለና ካብ ምሕረትካ እንደለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላእን ኦ ጎይታ ካብ ኣርሕ ካብ ኩሉ ህዝብካ እውን ኣርሕ ካብ ዙርያ ዝቅዱስ ቦታ እውን ኣርሕ ዝዕንን ዝሓይሽን ዓዝዘልና ተመንን ቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ለጸሎት ለኩልክሙ በሓድሽ ኩሉ ዝሓዘ እግዚአብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን መንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኹሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ዘለኩሉ ግብረ በረከት ስልጣን ቦቱ
أملاكنا بأنت لا يبوئ سلام لكلكم وقويتا يسوس كريستوس متقدام اب حد زغن كان صون اب كان محوي منفس قدسون قال كاب سما زوردك نايوت حسن سغاغا من تدحنت عالم نور زي بلو مساعتكم تغون قدم كان غير كاغا حجي خاغا بحياونتك سنات لمن نمحسننا لنا او مفكر سب أبزنات كمان فساو تابو زنبرنايو نبزه بسزن نبزه وازن قسكاري نزه بسز باركو نزه وازون قدسو نخلتي أمينان صحيوم نزه بسزن صغاغا خون لوطو أبزه وازن تغدو انت كبر دمكا يخون نخلاتنا نمدحن نفسنا نسقانا منفسنا روغن فوسن يخون أكروسوس أملاخنا نقص كلنا نسغاي خمال المسقانا كبرن سجدتنا أخا نقرب لنا سماء مزغرين ربها مساقا معرمهم زغن منفس قدسن لو من كل ساعة نزل عالم بمسال سلسة معالتن سلسة ليتن زنبر كالو مقابر أبز بروخ صحال زنبيرنا لنا مو نداو نسقاقا خمزقنا زو كما داو سيفني قديم سنقبرن بوقسانة عرفتن كبرن كاب عبن والدن منفس قدسن رخبهم يوم لمن كل ساعة نزل عالم ትእዛዝ አቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልን ኣይህድር ስግዱ ለእግዚአብሔር በፍርሃት ዕድሜ ጸሎት ጌታ ኢየሱስ ክርስቶስ ናይ እግዚአብሔር አብ ቃል محوي مدحنيتن ካብ ዝኾነት መከራ መስቀልካ ናትና ኃጢአት ማእሰርቲ ዝበታካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ኦፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቀበሉ ንዝሓደክሙሎም ኃጢአቶም ክሕደጎሎም እዩ ንዝሓደክሙሎም ግና ኃጢአቶም ኣይክሕደጎሎም ንውን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ أبز عالم زي حتيات كسسري وكل ما أسر حمتا عمس فتحون كأسرون أو قيتا نسخا سلطان كنتيب كأخا حجها أو مفكر سب كمحرتك نلم من ندلنا لنا من تزوم باروتك سوتنا نسنا بوتاتين حواتين حاتين من تايم من تدخم زخونكو أقل قاليها وين أبكد مسويها رسوم دينهم نزلو غلو مؤمناتن مؤمنان نلمنا كلنا من قد محرت كاس رجلنا كل ما صرت حياتنا ورزقا وكويتا فليتنا بالفرات كيف فلتنا بساعتها بتم كل كنا مخفات لبي بقبري خنا بمزراب ويكافل أدمسان انت بدلنا كان يسب دخام تفلت إخامو والله ما فكر سب كويتا كل فترة حياتنا سريت هابنا بارخنا قدسنا ناس أكبرنا نقول له حزب خام فتحيهم نبسات أكبرتك وعيماتك
ገብረ ማርያም መሐሪ እግዚ ገብረ ሕይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ገነት መንግስት ሰማያት ያርፈልና ፍርሃት ስምካ ምልአልና ቅዱስ ፈቃድካ ፍጻመ አጽናዓልና ወልዋህ ጎይታናን አምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሉና ሰማያዊ ምዝኾነ ሄር ኣቦኻ ምስኻ ማዕረ ማሕወይ ምዝኾነ መንፈስ ቅዱስ ሎምን ኩሉ ሰዓት ንዘለኣለም ዓለም ምእንቲ ቅድሳት እግዚአብሔር በምህረቱ ስምራት ክገብረና ምእንቲ እዚ ሃድነት ስጋውን ደሙን ሰላም ንለምናሎና ናቱ እምነት ብንጹህ ክንህሉ ክህብና ምእንቲ ሃይማኖትና ንለምናሎና አሜን ክሳብ ፍጽምታና በህብረት መንፈስ ቅዱስ ክህልውና ምእንቲ ማህበርና ንለምናሎና አሜን ወይታ ምሕረትካ አቅርበልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናዕትን ክህብና ምእንቲ ትዕግስቲ ነፍሳትና ንለምናሎና አሜን ወይታ ይቅረበልና እግዚአብሔር ምሶም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምናሎና አሜን ወይታ ይቅረበልና ንሳቶም ከም ዘሰመርዎ ንሕና እውን ከነስምሮ እግዚአብሔር ምእንቲ ክህብና እሎም እውን ክከፍለና ምእንቲ ልኡካት ሃዋርያት ንለምናሎና አሜን ወይታ ይቅረበልና እቲ ናቶም ሰማዕትነት ክንፍጽም እግዚአብሔር ክህብና ምእንቲ ቅዱሳን ሰማዕታት ንለምናሎና አሜን ወይታ ይቅረበልና ብንጹህ ልቦና ንሃይማኖት ቃል ብዘይጎለለት ክየቃንኡ ንቤተ ክርስቲያን ኣገልግሎታ ንሳቶም እዮም እሞ እግዚአብሔር ነዊ ዘመን ክህቦም ነፍሲ ቅዱስ እምቦን አንጦኒዮስ ከይርፍ ብጽዋት ጳጳሳትና አባ መቃርዮስ አባ ሲኖዳ ንለምናሎና አሜን ወይታ ይቅረበልና እግዚአብሔር ናይ ክህነት ስልጣን ካባቶም ከይረሓቐ ትግሃትን ፍርሃቱን ክሳብ ፍጽምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንለምናሎና አሜን ወይታ ይቅረበልና እግዚአብሔር ፍጹም ቅጥፍና ክህቦም ብንጽህና ክቐርቡን ጻማኦምን ፍቅሮምን ክዝክር ምእንቲ ዲያቆናት ንለምናሎና አሜን ወይታ ይቅረበልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናት አንበብቲን መዝምራንን ንለምናሎና አሜን ወይታ ይቅረበልና እግዚአብሔር ልማኖውን ክስምዕን ዘአዝዝ ጸጋ መንፈስ ቅዱስ ኣብ ልብን ክህድርን ጻማእን ክቕበልን ምእንቲ መብለታትን ረዳይ ዘይብለንን ንለምናሎና አሜን ወይታ ይቅረበልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን ኣዋለድን ክኮኑ ጻማኦም ድማ ክቕበል ምእንቲ ደናግል ንለምናሎና አሜን ወይታ ይቅረበልና እግዚአብሔር አስቢ ትዕግስቶም ክህቦም ምእንቲ እጉሳት ሰባት ንለምናሎና አሜን ወይታ ይቅረበልና ብንጽህና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምናሎና አሜን ወይታ ይቅረበልና እግዚአብሔር ስናይ እድልን ኃጢአት ንምስትስራይ ካልኣይ ምውላድ ይዝረክሉ ጥምቀት ክህቦምን በማህተም ቅድስት ስላሴ ክሃትሞምን ምእንቲ ንኡሰ ክርስቲያን ንለምናሎና አሜን ወይታ ይቅረበልና እግዚአብሔር ኣምዋሉ ብዙ ስላ ክህቦ ምእንቲ መፈቀሪ አምላክ መራ ሃገርና ንለምናሎና አሜን ወይታ ይቅረበልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንለምናሎና አሜን ወይታ ይቅረበልና እግዚአብሔር ነፍሲ ወከፍ ዝጠሞን ዝህሾን ድልየቱ አቀዲሙ ክሓስብሉን ክሃለየሉን ምእንቲ ኩሉ ዓለም ንለምናሎና አሜን ወይታ ይቅረበልና እግዚአብሔር በመንገዲ የማን ክምርሆም ናማሃደሪኦም ከዓ በሰላም ምእንቲ ክመልሶም ምእንቲ በባህርን በየብስን በአይርን ዝነገዱ ሰባት ንለምናሎና አሜን ወይታ ይቅረበልና እግዚአብሔር ናይለቱ ሲሳዮም ኪስራዕሎም ምእንቲ ጡሙያትን ጹማትን ንለምናሎና አሜን
ጎይታ ይቅረበለልና እግዚአብሔር ፈጺሞ ኪረጋጎኦም ምእንቲ ሁዝናትን ጉህያትን ለምናሎና አሜን ጎይታ ይቅረበለልና እግዚአብሔር አብ ማስርቶም ምእንቲ ክፈትሆም ምእንቲ ኡስራትን ለምናሎና አሜን ጎይታ ይቅረበለልና እግዚአብሔር ንናብ ሃገሮም ኪመልሶም ምእንቲ ሙሩካትን ለምናሎና አሜን ጎይታ ይቅረበለልና እግዚአብሔር ትዕግስትን ቅንው ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንለምናሎና አሜን ጎይታ ይቅረበለልና እግዚአብሔር ብቅልጡፍ ክፍውሶም ምህረቱን ጸጋውን ክልእክሎም ምእንቲ ህሙማትን ድውያትን ንለምናሎና አሜን ጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምናሎና አሜን ጎይታ ይቅረበለልና እግዚአብሔር በደሎም ከይሓስበ ካብ ቁጣኡ ናብ ምህረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሃዋትና ኣሃትና ንለምናሎና አሜን ጎይታ ይቅረበለልና እግዚአብሔር ዝናብ ኣብ ዘድልዮ ቦታ ክየዝንም ምእንቲ ዝናብ ንለምናሎና አሜን ጎይታ ይቅረበለልና እግዚአብሔር ንኣፍላግ ክሳብ ወስኖምን ኣቕሞምን ኪመልእ ምእንቲ ማያተ ኣፍላግ ንለምናሎና አሜን ጎይታ ይቅረበለልና እግዚአብሔር ንምድሪ ዝዝራእን ዝጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናን ኣብሪሁ ብመንፈስ ሰላምን ፍቅርን ክጽምደናን ዝለምናዮ ምእንቲ ክስማዕና ናብ እግዚአብሔር ኣምላክና ቅሪብና ንለምናሎና አሜን ጎይታ ይቅረበለልና ባር መንፈስ ቅዱስን ተንስእ ለቢምና ብጸጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንህነት ጸሎትና ሰሚዑ ክቅበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት ለኩልክሙ ስገድ
እግዚአብሔር አምላኽና ቀደም በኢያሱብ ባሪያኻ ወድነውየ ቀጽሪ ኢያሪኮ ከም ዘፍረስካ ከምኡ በአይ በቃል ባሪያኻ ቀጽሪ ኃጢአተይን ኃጢአት ኩሉ ህዝብኻ ናፍርስ መላእኽና በአትዩ ኣብ ቅድሚኣ ደው ኢለው እምልተ ጸጋ ተሓጐሲ ባህበል ክበላ እግዚአብሔር ምስኺ ካብ አንስቲ ብርኽቲ ኢኺ ናብ ክርስቶስ ወድኺ ለምነልና ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ
አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኦ አበይ ቀሲስ ብቅዱስ ጸሎትካ ክዝክረኒ ልምነካ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ ብኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸዲቕን ዕጣን አሮንን ዘካርያስን ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين كله نقول حنان مرهنينان إيسوس كريستوس يفكرون بخلتها وجن نقول ما هيدا منفس قدوس كابس كونت قدست مريم ولادو زي من زبلن باولوس كم زبلو كساعتي هدش متعيد وتنافلو يخون ملكتي باولوس ناب سبب راويان مراف أسر تكلته كاب قطر أسر تكلته كساب إسران هموشتن من تزي نتن زرقها غازي بالله أعداون ولا الزبلن أبراخن أقنون اتي زهن كيس كاوي ينبر كاب مجدي منتي خيوت إسي نأجاركم تغزبلا مجدي قبرو بزيك الدسنا هذا إخوان إكزابير أي كيريون يومو نقدسنان نسلام نسكلو سبن سعبون هذا إخوة خاب تجا عملا كي جودل نبزوهات زير كيس جلا مرير سور بقولو خيج نقوم تتنقفو كمتينا هذا بالإي بقولنا أوزشت عيسى هذا إخوة أمنزرا ويسرخوس كي كون تتنقفو نسوونس أني هو إخوة بركتك ورث أنت دليا بنبعات نادليا خناسوس النساها سفرة أيرخبنمو كم أتدربية تفلتو يقوم نسختكم سي نابتي بإيد تنكن بحويز نددن كرن نابت عقانت الماتن هرهرن نابت أنا ملاختن نابتيتهم نتيق عال دي سمقو وسيخو خيزاربهم زلمنلو دمتيق عالن عيبت أحكمن نساتهم انسساقوا نتيخرن انت تنكيوس بداربا امني يموت زبل تزاز كيت أروو أيتخالو من موسيا إكوا فرهن مبدبدن اللخو كسا زبل اتي ترئيتو كساكن زي فرهن نبرا نسخاتكم جنا ناب كرنت إيونن ناب تا ختما هياو أملاك سماياويت يروساليم
نابتهم أعلافات ملايكتين إيكم زبطاحكم ناب قباية كله ناب محبرتهم أب سمايات تصحيفهم زلو بخورات ناب أملاك فرار كله ناب منافستيتهم فتقمان تاركانن ناب يسوس معكلاي حدث جدانن نابتي خابدم أبيل زهيشة زيزارب من تاقدمن بس إيهكم اللخم اتياتهم أب مدري كزاربهم كالو أب يوم كاب زي ملتوس نهنا نتي خاب سماي زيزاربنا زباننا خاب إنا ملسلو قدا كما إلنا خنملت سلازي نتي زيزاربكم زلو خيتا أبيو تتنققكم Hebrews chapter 12 to 25. Verse 12 to 25. Therefore, strengthen your feeble arms and weak knees, make level paths for your feet, so that lame may not be disabled, but rather healed, warming against refusing God, for making every effort to live in peace with all men and to be holy. Without holiness no one will see the Lord. See to it that no one misses the grace of God, and that no bitter roots grows up to cause trouble and defile many. See that no one is sexually immoral or is godless like Esau, who for a single meal sold his inheritance rights as the oldest son. Afterwards, as you know, when he wanted to inherit this blessing, he was rejected. He could bring about no change of minds, though he sought the blessing with tears. You have not come to a mountain that can be touched and that is burning with fire, to blast, or to such a voice speaking that those who heard it begged that no further word be spoken to them, because they could not bear what was commanded. Even if an animal touches the mountain, it must be stoned. The sight was so terrifying that Moses said, I am trembling with fear, but you have come to Mount Zion, to the heavenly Jerusalem, the city of living God. You have come to thousands upon thousands of angels, and joyfully assembling to the church of the firstborn, whose names are written in heaven. You have come to God, the judge of all men, to the spirit of the righteous men made perfect, to Jesus, the mediator of the new covenant, and sprinkled blood that speaks a better word than the blood of Abel. See to that you do not refuse him. He speaks. If they did not escape, they refused him who warned them on earth. How much less will we if we turn away from him who warns us from heaven? عاب برخات ناولد فكرينا منفس قدوس حبتياب قدس ترازيون عبل لي حورات كم زورده كموقع عبل لين عبل لي كل خو من اتفيكوني ورد امين قدوس حواريات قدوس يا
نفساتنا ببزات عينه ومرته باسمه تقول لصلوت سلام لكلكم منفسك قدما يوحنس معراف 4 فقري 7 9 6 أتون فقراتي فقري كأملاخ يا أمو نحيدنا نفاقر فقري زبلا كل كأملاخ استوى ولده إيو نأملاخ وني فلتو إيو أملاخ فقري إيو أمو اتيزا فكرنا أملاخ فلتو إيو أملاخ نفقرو بودو بهيوات من انتخ النبر نتحاد ودنا بعالم بالآخو جلس لنا فقري مالت كأخمزي إيو أملاخ بعلو سلازف كرنا نحاتياتنا كرحق إلو نودو سلاز سددلنا إيو أمبر نحنا سلاز أفكرنا يا يكونن أتو محواتي أملاخ خمزي جيرو كأفكرنا حنا كنفقر يقبعنا إيو نأملاخ زريئة حدا كايلبون نحنا أنت تفاقرنا أملاخ أبانا ينبرنا فقرو ون أبانا تفتمو كاب منفسو سلز هبنا نحنا أبو نسوون أبانا كم زنبرا نفلتنا. 1 John chapter 4 verse 7 until 13. Dear friend, let us love one another, for love comes from God. Everyone who loves has been born of God and knows God. Whoever does not love does not know God, because God is love. This is how God shows his love among us. He sent his one and only Son into the world that we might live through him. This is love, not that we love God, but that he loves us and sent his Son as an atoning sacrifice for our sins. Dear friends, since God so loves us, we also ought to love one another. No one has ever seen God, but if we love one another, God lives in us and his love is made completely in us. We know that we live in him and he is in us because he has given us of his spirit. أتم حواتي على بن فتوتون كل حلافي أمنا زعلم النزاع زعلم زولم يتفتو ጸሎት ሰላም ለኩልክ መስረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስለ ነብሰ ኣግበርቲሁ ኣይማቲሁ ገብረ ማርያም መሃሪ እግዚ ገብረ ህይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ለዓለም ዓለም ግብረ ሃዋርያት ምዕራፍ 7 ፍቅዲ 29 ክሳብ 35 ሙሴ በዚ ዘረባዚ ሃደመ ኣብ ምድሪ ምድያም ድማ ስደተኛ ኮይኑ ተቐመጠ። ኣቡ ኸዓ ክልተ ኣወዳት ወለደ። ኣብ ምድያም 40 ዓመት ምስ ተቐመጠ ድማ ኣብ ምድረ በዳ ደብረ ሲና መልኣኽ ብዝነድድ ኣሻኽ ቆጥቋጥ ተራእዮ። ሙሴ ነዚ ትርኢት እዚ ምስ ረኣየ ተገረመ። ክጥምቶ እንተቐረበ ድማ ከምዚ ዝብል ድምፂ እግዚኣብሔር ሰምዐ። ኣነ
أملاخ أبوتاتكا أملاخ أبراهام يساق يعقوب شعو موسى أنكتكتا كتمتكا أي دفران እግዚአብሔር ድማ እዛ ደው ኢልካያ ዘለኻ ቦታ ቅድስ ምድሪ ያሞ አሳንካ ካብ እግረኻ አውጽእ ግፍዒ ናይቶም ኣብ ግብጽ ዘለው ህዝበይ አጸቢቀ ረአኹ እህቶም ካ ሰማዕኹ ከውጾም ወረድኩ ሕጅኻ ነዓ ናብ ግብጽ خلقካ የበሎ ነዚ حلقان فرادن ገይሩ من እዩ ዝሸመካ ኢሎም ዝኸሓድዎ ሙሴ ንዕኡ ኣምላኽ በቲ ኣብ ኣሻኽ ቆጥቋጥ እተረኣዮ መልኣኽ ገይሩ ሓለቓን መድሕንን ምእንቲ ክኸውን ላኾ ናይ እግዚአብሔር ቃል መላእ ዓበየ ተላዕለ ቅዱስ ቤተ ክርስቲያኑ በዝሕ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ኸኣ በዝሑ እግዚአብሔር አምላክና መስዋዕታ ቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኸ ኸውን በጋ ዓዳሊኻ ዘውረድካሉ ኦጎይታ ከምኡ መስዋዕትናን ዝማዕዛዕጣናን ተቀበል ኣብ ክንዶ ድማ ብዝሳለኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጽሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ምእንቲ ናሃዋርያት ጉባኤ ዝኾነት ሰላም ሃንቲ ቤተ ክርስቲያን በእግዚአብሔር ውን ክንቲ ዝኾነ ጸልዩ አሜን ኦ ጎይታ ይቅረበለና ኦ ጎይታ ነፍሲ ኣብነን ጠንዮስ ዓርፍ ኣብ መንግስተ ሰማይ ድማ ምጻድቃን ኣሕድሮም ሓላው ከም ዘይብለና ባጊዕ ኸይንኸውን መንጣሊ ተኽላውን ዲያብሎስ ከይበታትነና ካባናት ተፈልዩ መናፍቃን ድማ ከይሳለቑና ኣብ ቅንድኡ ርሑሩሕን ሓላው ኣብ መንበሩና እምብረልና ጸልዩ በእንተ ቅዱስ ኣባ አንጦንዮስ ሰማዕት ከመይ ያረፍ እግዚእ ነፍሶ በሰላም ወይሲም ለነ ሂየንቲየሁ ኖላዊየ ሂረ ዋቃብየ ዲበ መንበሩ ጎይታ ይረበለና ኦ ጎይታን ማሕበርና ዘክሮምን ባረኮምን ቅድስን ብጽእትን ዝኾነት ብዘይ ምስንኻለን ብዘይ ምቆራጽን ፍቓድካ ክገብሩ ጸጋኻ ዓድሎም ብቕኖት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም ንሞእል ሃብ ምእንቲ ማህብርና ንሃለዋ ኩለና ንጸልዩ አሜን ኦ ጎይታ ይረበለና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብርኻት ይኹኑ ብሓደ ወድኻ ምስጋናን ስልጣንን ምስኡ ንስ መንፈስ ቅዱስን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም ድሕነት እንልምነልኪ ክብሪ ዝተመላእኺ ቅድስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ
حقياتنا كحد قلنا صلاتنا نبلع علينا فقر ودخ عرقلنا آمين بحقي نايصدق برهان زخنا كريستوس أملاخنا زولد كلنا داسي بلكي تدنقل نفساتنا محرت قبرلنا حتياتنا كحد قلنا نبقويتانا لمنلنا آمين ودنقل مريم قدس نصتن ولاريت أملاك داسي بلكي حق من تدك سابت لمني حتياتنا كحد قلنا نب كريستوس ودخ لمنلنا بحقي نقس زخنكي ونصت دنقل داسي بلكي وناي دارينا تمكحت زخنكي داسي بلكي ونا أماني الأملاخنا زولد كلنا داسي بلكي أبكر مقويتانا يسوس كريستوس ناي بحق متعرق زخنك محرت غيرو حاتياتنا من انت حد قلنا كذكرنا نلمنا كلنا آمين ويرو زيارات وزويتو جزيتانيروي جزيسبوتو لمرانينا مفرسب تسراني مريم اتانوتوس بزوستكرسا زيت بعزم كلوتان زولدتو مسعودا فرموز يسوس كريستوس نلوس في النوتو ونكب تزاكيو مرات لميكائيل وبسرات لجبريل وحبت سمايات لمرام تولبون على داويد وطباب تسرون وكمل مرahut launa Petrus ودنجلنا ليوحنس وملكت لابونا باولوس اسمعوتو برهانا ማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይድረ ፍቁር ወወሆይ ለሙሴ ስም ገብርዋ በከመ ነገረ እግዚእ ወኮንካህን በማእከላ ያርግ ዕጣነ ቅዱስ እግዚአብሔር
ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት አብ ዮርዳኖስ ተጠመቀ አፈጸይት ዝመስከሰረለታ ይረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት አብሳሳይ ማዕቲ ከሙታን ተፈሊሰንስ ምስጋና ለሰማይ ያረገ አብዮን አቡስ ተቀመጠ የያማንን ሙታንን ክፈርድ ከባህዲስ መጽዮ ምስጋና ይረበልና ምስጋና አብ ምስጋና ወልድ ምስጋና መንፈስ ቅዱስ ሎሚ ኩሉ ሰዓት ዘላለም ዓለም አሜን አሜን ይሁንና ቅዱስ ስሉስ ጸጋ ዘእግዚአብሔር ያሃሎ ምስለ ኩልክሙ ለአምላክነ ሄለና ልብክሙ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርኽ ዘይሓልፍ ሓጎስ ዝህብ ካብ መንቀብ ጸልማ ዘውፃኸና ዘይርከብ ብርሃን ካብ ፀጋኻና ነቶም ባኻ እናምን ካብ ማእሰርቲ በቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይረኽቕ ምሳቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ፍቃዱ ይበና بزي مترطار كن زوغلنا سمعنا زي مرمر برهان قسراو سماياتي نايتم حجروهم ذنب لي كان ملاكت مزقانا مالي السماعي وقويتان لمنا كلنا سمعنا نعغان مسقن نعغان ودسن نعغان بارخنا لنا باخد ما كن صنع من زي قرص قال هبن اقويتان احنا برت كان مسقنا كالونا ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን
نحنكاسات أجري لمسامات منسيه بحمام ستحزو محوي نسامات فوسخن كايوم نمو زلفون نسألمات كاسا غيو برهان زفتر زي عرب صحاي زيت أف مبراتي إيو كل ساعة بلعل قدسان وزبر صحايو بمدو فتاو نخلو سلمات عالم زفتر إيو سبن مدحان توليد كان نخلو تقلز كان نفس زملز كيان سخيخام نخلو دما ببزد ليو أقدم كحلقا نملاختي زفتركا بخلو جيس عالم نمدري زفتركا يانس خيخا خابت انتي تبابنا امرون كاب آب نبز عالم زيز تلاخ زهلاوي زي برسن زي مرمرنيو زي الرئة منفسيو نزب السركانا نسخا مسقوني خام سمكاون مستنكريو او قويتا من تزي نحنا بارود كان مسكنا كالونا قويتانا زقدس مسكانا نسالسا جينا وخانا قربا لنا زي الوطنا تكامنا تابكانا بوخا ما ستمات كنس أرقبركانا كبس مرحتو خونو نتهم باخا زعمنا قنعلنا زهب كان سغاخا نقول حالي سلام منفس كن رقص كان زي فتحكم فتح دما مسعب بوخا فقر قبركالنا أما خلنا خون كادما عركانا أقويتا تمزل من خاسم أيام أقويتا إزم إن المنكا ونين كسا سابك زي خسا سابلو لسلاينا دعاتها أوتابنا كم تلال صلاكن حلو زي قارو صلوت هبنا او زلمنا قسما نمبلا تاصانانا زختمات كاتقبل بحتي اندرخ صبرت كانص حيا شالبن نطفات ملا سبيت ماسرتن زلو ادهن او قيتنا املخنا بروح منقسنات كايمن كلنا صقع خنانا اسم لك اكزيو أملاك أنا منقس بروح ملايكة السماء بجدان قالوا سلسبا قالوا بأماني ألسمو بماريام ولادت لمننا محر أملاك محرنا يقربها لأملاك قرب لنا صلاتنا لمنانا أتعنا مسواتنا دم أملاخنا السخات تريو سخات تقبلو قبرلنا مودعتنا زي صبق أسمات كلنا دم أمسحف كامسحفي وزي صحف قبرلنا برغت عدينا قدس رنقل مريم كفلنا مس قدسانكا زات غايو چدان ذكيركا مصدقا زات غايو چدان كا چدان محرز ذكيركا دم محرتكا وردلنا سلام كاب زحلنا كم محرت كم بركم بدلنا يتغيدنا نفساتا أكبرتيك وايماتيك قبر مريم محاريك زي قبر هيوت برهانا مسقال تسفى ميكائيل ولد سلاسي ولا تمدن ولا تبرهان ولا تأيسوس نفس كلهم سماتات إرترانا نفس عرفتها بلنا بحزن دلو كلهم دما مصنينا خباخاي مسغات انا نعلنا خمتنا حواريات زمهر كايوم اب سمايات تنبر ابونا نبلنا نصوا اكلونا سمكا قدس من خاصا فقد كنت سمايكم دما يكون على ذكرنا ومحبنا بدلنا بدلهم كمسحنا لهم بدلنا وسامح لقلنا كبوا دخلنا برفتنا من قستن عيلن كبرن زلالنا كيمومين وزيت مريم مقدوس جبريل ملاك سلامتا سلام لكم بحنا خير سقاق ونقل خير عدك جابير ويتا سراوي سلام لكم سلام رغسهم بروخيو ومسكا جابير مساخيو وفسي تاسبتكي حاتياتنا سعادنا نفغور ودخي يسوس كريستوس منتانا محريتا مننا آمين Oh
ጸጋ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ጸሊልናን ለምንልናን ናብ ፍቁር ወድኺ ኢየሱስ ክርስቶስ ሓጢአትና ሓድገልና ይስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ተንስ ለጸሎት ለኩል ከሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጽሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘለዉ ኣንትኹምን ዝሰምዓ ዘሎ ኣሕዛንኩም ምጽዋት እዮም ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረስየ ጎይታ ካባኻ እንደልዮ ክንረክብ ኣብ እንጽልየልን እንልምነሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር ኣምላኽና ብሞትን ዝቐደሙን ኣይርፎም ዝሓንበቑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዓርያም ንቕርብ ኣለና ንዓኻ ንቕርብ ኣለና ንዘለዓለም ዓለም አስተጋብኡ ሎቱ ጻድቃኑ ለይገብሩ መስዋዕተ ዘበህጉ የነገራ ሰማያት ጽድቀ ዚያሁ አስተጋብኡ ሎቱ ጻድቃኑ ለይገብሩ መስዋዕተ ዘበህጉ የነግራ ሰማያት ጽድቀ ዚአሁ ጻድቃኑ ለይገብሩ መስዋዕተ ዘበህጉ ይነግራ ሰማያት ጽድቀ ዚአሁ አስተጋብኡ ሎቱ ጻድቃኑ ለይገብሩ
መስዋዕተ ዘበህጎ የነገራ ሰማያት ጽድቀ ዚአሁ አስተጋብ ሎቶ ጻድቃኑ እለይገብሩ መስዋዕተ ዘበጉ ይነግራ ሰማያት ጽድቀ ዚአሁ አስተጋብ ጻድቃኑ እለይገብሩ መስዋዕተ ዘበጉ ይነግራ ሰማያት ጽድቀ ዚአሁ ኣብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ፍራን በመቀጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌር ክምሁሩን ክሰብኩን ኣብ ውፅእ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውይን ካብ ዓለም ኣቐዲሙ ዝነበረ ሕቡ ምስካን ዝለኣካዮም ንስኻ ኢኻ ሕጂኻ ጎይተናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንኣንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ ሓደ 30 ሰና ፍራብ ህይወትና ክፈር ባርኸና ናይ ህዝብኻ ኣበሳ ክትዓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ንኣብ ኣመስግንዎ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ ሃሌሉያ ቆሙ ወአጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ
يانس قال ولد እግዚአብሔር ስብሐትከ ክርስቶስ ወአምላክየ ኩሎ نفسات أكبرتك وأيماتك قبر مريم هاري እግዚእ قبر هيوت برهان مسقل تسوى ميكائيل ولد سلاسي ولد مدهن ولد برهان ولد ኢየሱስ كنت منزل السماوات يعرف لنا او ጎይታ ሽምካ ክንጽውዕ ብቕዓት ግብረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሚን ኦ እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርስቲ ኢኺ በረከትኩም ርኩብ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በለኪ ኃጢአትና ሰሪየልና ነፍትኩ ወድወ ኢየሱስ ክርስቶስ ምንታና ምሕረት ለምንልና አሜን نعا وانجيل መንግስቶ ወጽድቆ ዛውፌኒ አውፌኩከ ሁየ ዲያቆን መንግስተ ሰማያት ቅሪባ አላሙ እመኑን ተነሱ إذا قال زي نايقويتانا مدحنا ኢየሱስ ክርስቶስ እዩ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን አሜን ወንጌል ማ ዮሐንስ ምዕራፍ 10 ካብ ቁጥሪ 34 ክሳብ ፍጻሜ ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብልዶ ኣይተጻሕፈን እዩ ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይክእልን እዩ ነታ ኣቦ ዝቐደሶ ናብ ዓለም ዝለኣኾ ግዳይ ወዲ ኣምላኽ እየ ስለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉን ኣለኹም ግብረ ኣቦይ እንተ ዘይገበርኩ ኣይትእመኑኒ እንተ ገበርኩ ግና ኣቦ ኣባይ ምህላው ኣነውን ኣብ ኣቦ ምህላወይ ምእንቲ ክትፈልጡን ከተሰብሁልን ንዓይኳ እንተ ዘይኣመንኩምኒ ነቲ ግብረይ እመንዎ መሊሶም ድማ ክሕዝዎ ደለዩ ንስ ግና ካብ ኣዳዎም መለቐ ከም ብሓድሽ ናብታ ዮሐንስ ቀደም የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብ ኣውን ተቐመጠ ብዙሓት ድማ ናብኡ መጽኦም ዮሐንስ ሓንቲ ተኣምራት እኳ ኣይገበረን እቲ ዮሐንስ ብዛዕባኡ ተዛረቦ ዘበለ ኩሉ ግና ሓቂ ኾነ በሉ ኣብኡ እውን ብዙሓት ብኡ ኣመኑ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ቃል ስጋ
ነፍሰ ክርስቲያን ኦ እግዚአብሔር አምላኽና ብዘይት መርጸብ በምቃርካ ንሓደ ወድኻ ተፈበጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍር ቁርባን ኣብ እንቆርበሉ ግዜ ብሓጢኣን ድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣሎና ንዓና ንምድሓን ዝገበርካዮ ዝምፅር ዝስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንምድምሳስ በደልናን ብንዛለልና ዝሰራሕና መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተንሥእ ለጸሎት ለኩል ከሙ ምስለ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ንልምን እንደለና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት ለኩል ከሙ ምስለ ኩሉ ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚአብሔር ነፍስ አቡነ አንጦንዮስ ንስመተ ክህነት ካብ እተኣመኖ ክሳዕ ዝፍፅም ንብዙ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወኢሲም ለነ የንቲሁ ኖላዊ ዋቃ ቤዲ በመንበሩ አባየ
ወዲበ ርእሰ ሀገር አበዊነ ወብፁዓነ ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ለኩል ከሞ ምስለ መንፈስ ኩሉን እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና አመፍቃር ሰብ ካብርራኻን ልምን እንደልናለና አጎይታን ማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስጤታ بزي مقراطن بزي كفاءاتن قدستن اتن كفاءات كغبرون صنت كخونن صغاغابم بيت صلاتن بيت نصنان بيت برختن دماغبرم نعنا نبارتك كوانا اندحر نزمصون ننا يزن زل عالم سناي مؤلهاب او غويت املاخيتن سمو صلات غيبتن برخون قدسن سمكا تصلوا كلهم كاب قدمكس كاير حقوز بخاغنا كل غزي برخت الفين علفاتن تلفيت علفاتن برخات كونوا بحد ودخا مسونس منفس قدسن بوزلك مسغانان صنعاتن مسونس منفس قدسن لمن كل ساعه زل عالم عالم بل كلنا بطبب እግዚአብሔር ጸሎተ ሃይማኖት ናልን ባሉ እግዚአብሔር አዜኩሉ ኩሉ በዛዝ ሰማይ ምድርን ዝርን ዘይርን ብዝፈጠረ በሓደ እግዚአብሔር አብና አምን በሓደ ጎይታ በኢየሱስ ዓለም ከይተፈጥረ ምስኡ ህልው ብዝኾነ ወልደ አብ ዋህዱን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ከውቦኡ ዝተፈጥረ ብዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነት ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕ ሓመመ መከራ መስቀል ተቐብ ሞተ ተቀብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽኡ ንመንግሥቱ እውን መወዳእታ የብሉን ጎይታን መሕወይን ብዝኾነ
ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘላለም ዓለም ዝመጽእ ህይወት ተስፋ ንገብር ونؤمن بأنت ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በአሐዲስ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም ክርስቶስ ስጋ እንደምን ተቀረብኩም ካብ ምቕባልኩም ሓላፍነት የብለይን ሓጢአትኩም ኣብ ገዛ ርእስኩም ይዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢአትኩም ንጹህ እየ ነዚ ናይ ካህን ቃል ዘስተሓቀረ ወይ ዝተሓቀን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንትሎ ንጎይታና ኢየሱስ ክርስቶስ ከም ዝቆጦን ኣብ ልዕሊኡን ከተሸቃለለኝ የረዳ ኣብ ክንዲ በረኸት መርገም ኣብ ክንዲ ህድገት ኃጢአት እውን ካብ እግዚአብሔር ገሃነመ እሳት ከቕበል እዩ ኦ ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፍዕልናን ቅምቅናትን ስጋው ፍትወትን አርሐቀለይ ፍቅርን ሰላምን ብዘሎ ዘመን ብሰናይ ናብሮም ምዘስመሩኻ ቅዱሳን አገልገልትኻ ክጽንበር ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑን ኩሉ ዝብኻ ሓደ ዝገበርካ እዮም ንስኻ ኢኻ ተንሥእ ለጸሎት ለኩል ከሞን ምስለ ዘላለም ዘለሃኮ ለሰብ ለሙስና ዘልዓለም ዓብይ እግዚአብሔር ንሰብ ዘይጥፍቃት በተርከ ቀደም ብቕናት ሰይጣን ናብ ዓለም ዝኣቶ ሞት ምምፃእ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካን ኩላ ምድር መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት
በሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅምን ቅንኣትን ካብ ኩሉ ሕሱን ምግባርን ሞት ካብ ተምጽም ዝከርእካ እውን አንጽሐና ንኩልናዊን ብመንፈሳዊ ምስኣም ንሓደ ሕድና ክንስኣም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት ይቅረበሉልና መምስጎራ በትና ነይቅረታ ሰላምታ ንላወጥ ሰላም ብዘይ ፍርዲ ካብ ስጋኻ እንደምካን ወበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ሃይማኖቶም ቁኑዕ ዝኾነ 318 ሊቃውንቲ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስኩል ኦ እግዚኦ አይርፍ ነፍሰ አቡነ አንጦኒዮስ ምጽዋን ጳጳሳትና አባ መቀርዮስና አባ ሽኖዳን ምስኩልና ህዝበ ክርስቲያን ይኹን ረድኤቶም አምላኽ ረድኤት አምላኾም ካምስ ሃገርና ኤርትራ ይኹን ዘለዓለም ዓለም ስለ ነፍሳታ ግብርቲኮ አይማቲኮ ገብረ ማርያም መሐሪ እግዚ ገብረ ሕይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድን ወለተ ብርሃን ወለተ ኢየሱስ ምስለ ኩሎም ሰማዕታት ኤርትራ እግዚአብሔር ምስለ ኩልክሙ መንፈስ ለአምላክነ ሎ አልባብክሙ አብ እግዚአብሔር አምላኽና በረኸትን ረድኤትን እምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ ናይ ቀዳሞት ከም ሰመርካ ስመረልና ስኻ ትሕጎሰሉ ንሕና ድማ ገጽካ ንሪእሉ ግበረልና ነብሳታ ግብርቲኮ አይማቲከ
قبر مريم مهري أجزي قبر هوت برهان مسكال تسوى ميكائيل ولت سلاسي ولت مدين ولت برهان ولت يسوس نفس كلهم سماعات إرترانا نفس عرفتها بل نحزنا نسأنا نعلنا بسماعات نبر ربنا سمكاي كدس منكستغات مصاف واركا كم تاب سماي كم دمام تريخون نعيلة انجرانا لومي هابلنا نحنا نزبدلنا بدلهم كم زعدقنا لهم بدلنا نعسنا نحدقلنا كاكل فاتحنا ننبر فتنا يتتونا من قسن حيلين كبرن زلالم ناتكاي مامي وغزت يا مريم بناي قدوس جبريل ملاك سلامتا سلام لك بحلنا خي دنقلخي بسقاخو دنقلخي عدك زابير قويتا سراوي سلام لك له سخيك عنش برتيغي رخر سغون بروحيو ኦም ለተጸጋግ እግዚአብሔር ምሳኺዩ ኦ ፍሲቲ ደስ ይበልኪ ሓጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምህረት ለምንልና አሜን ግሩም በወ ሰደመና ولؤول أم سمايات እግዚአብሔር سبوه بكل فناويه أملاك أمالكت صباوت ፍጹም እግዚአብሔር በደመናት ግሩም እዩ ካብ ሰማያት ከአልዑል እዩ በሁሉ መገዱን ምስጉን እዩ አምላክ አማልክቲ ጎይታ ሰራዊት ፍጹም እዩ ዘይነበረሉ ጊዜ የልቦን ዝተሳነሉ እዋን ከአየልቦን በመለኮቱ ግና ፍጹም ተራእየሉ ጊዜ የልቦን ክርእዮ ዝኽእል የልቦን ህልውንኡ ከመይ ከም ዝኾነ ዝፈልጦ የልቦን ሰማያትን ምድርን ምስ ኩሉ ዓለሞም ንዑ የመስግኑ ባሕርን ኣፍላጋትን ኩሉ ኣብ ውሽጦም ዘሎን ብጸጋኡ ዝተፈጥረ ኩሉ ድማ ብሕያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታናን ኣቦ መሲሕ ብሓቂ ምስ ዝወለዶ ብርሃን እዩ አውስ ناب مسودو هلوناو نودو نسابو هلوناو قدم كل فترة سمايات كي تفترة مدرون كي تفترت قدم مقام بتتانن قدم مقام انباتاتن كوربتن نوحات اير كي ترأين حيل نفاسات كي نفسن قدم مملاس مسمستا بالحمام رق كي ترأي دمت نقود كي تسمعن دمنات كي تزرقحن قدم فترة ملاغتن قدم كلو ابتحت سماين مدرن زسمسم حدقوا عقمقوا حسيبوا الله ويقو كركب ايكالنيو كسع سمايات انت وصي كاب اقاستون انت حلفه كل انت نقام برهان سلزغنو ملآت اعينتغا كاب افهم امثال حوز مسل مسقانا زوص 4 انسسا كوان ترخبه كم بحدش زمانا مدري انت ورده انا بحر نفاسن حاون انت حلفه كمون كاب انت وصي يمانن صقامن كابتم كحتي قنا حلناو بمحنباس انت مرمره إلتنبرو تنسي
ሕልውናኡ ከመይ ከም ዝኾነ ክፈልጥ ኣብ መንጎ ኣብን ወድን መንፈስ ቅዱስን ክኣቱ ዝኽእል የልቦን። ኣብ ንወልዱ ወለዶ በዚ ግዜ እዚ በዚ ዘመን እዚ ወለዶ ኣይበሃልን። እጹብ ስለ ዝኾነ ከዓ ካብ ኣብ ምላዱ ኣይፍለጥን። ስውር ስለ ዝኾነ ከዓ ህልውንኡ ኣይፍለጥን። ንሱ ነብኡ የማኑ ሓይሊ ቅልጽሙ ከምኡ ኣምሳል ፍቁር ወዱ እዩ። ውስተ ጽባህ ነጽሩ ኣብ ንወዱ ወለዶ እንተተባህለ ከም ተጸገመ ሰብ ክለኣኾ እዮ ክሕግዞ። በዚ ምኽንያት እዚ ኮነን ዝወለዶ ሰማይ ምድርን ክፈጥር ከሎ ዝሓጐዘ የልቦን ከመይ ንሱ ኩሉ ዝኽእል እዩ። ከም ሰብ ደኺምዎ ዘዕረፈ ኣይኮነን እኳ ደኣ ካብ ኣፉ ሰይፊ ሓዊ ይወፅእ ተዛረቦ ንግዚኡ ይፍጽሞ። እቲ ዝሓሰቦ እውን ብቕጽበት ይኾነሉ። ንሱ ናይ ሕልናት ሕልና መሰውዓልን ብልሃተኛን እዩ። ከምኡኸ ኣብ ቀመር ዝቕመጥ መሰረት ከዓ ዝሃንጽ መሰረት ፀይሩ ድማ ኣብ ጠፈር ዝነብር መን ኣሎ። ኣብ ማይ ይምስርት ብደቂቕ ይሃንጽ ብረቂቕ ከዓ ይጥቕልል ብሖፃ ይውስን ብንፋስ የጽንዕ ንማይ ሰቒሉ ሰማይ ይብሎ። ኣብ ማሕፀን ማይ ይዕቁር ስጋ ክኸውን የርግኦ ብሰራውር ይኣስሮ ብጅማውቲ ከዓ የጽንዖ። ጸጉሪ ይቈጽር ልቢ ይምርምር ሓሳባቱ ንፈልጥ። ኣብ ንወልድ ወለዶ ዕለት የልቦን ሰዓት የልቦን ምስ ወለዶኻ ኣቦኡ ካብኡ ንበይኑ ኣይተፈልየን። መላእኽቲ ንቅዳሴ ቅድሚ ምፍጣሩ ምስጋንኡ ይጐደለን። ከመይ ምስጋና ኣብን ወልድን መንፈስ ቅዱስን ሙሉእ እዩ። ነቦና ኣዳም ክፈጥሮ ከሎ መሬትን ማይን ንፋስን ሓውን ከምጽእ ኣይተመላለሰን። ካብ ዝፋኑ ይተነቐነቐን ፍጹም ኣይተናወፀን። ኣብኡ ከሎ 4 ባህርያት ወሰደ። 2 ካብ ዝድህሰስ 2 ካብ ዘይድህሰስ 3 ካብ ዝርአ 1 ከዓ ካብ ዘይርአ። ብኡ ብቅዱሳት ኣእዳው ጽቡቕ ገይሩ ፈጠሮ። ሰዓሞን ኣፍቀሮን መንፈስ ህይወት እውን ኣብ ልዕሊኡ ህበለሉ። ኣየራትን ሰማያትን ቅድሚ ምፍጣሩ ኣይተዋረደን። ንሱ ጽኑዕ መንበርን ዕዙዝ መንግስትን እዩ። ኣብ ላዕሊ ንዘሎ ኣንጐድጐደ ኣብ ታሕቲ ንዘለውን ከዓ ኣርዓደ። ደመናት ረገጸ ብዘይ ሓዊ ኣንደደ ብዘይ ማይ ከዓ ኣዝሓለ። ፀሓይን ወርሕን ክፈጥር ከሎ ከዓ ከምዚ ጸልመቶ ንኸብርህሉ ኣይኮነን። እንታይ ደኣ ካብቲ ናቱ ክንዲ ፍረ ስርናይ እትኸውን ንእሽቶ ብርሃን ሃቦም። ስለዚ ከዓ ኣብ ልዕሊ ሰባብርሁ ግናኸ ነዚ ኩሉ ዝርአን ዘይርአን ፈጢሩን ኣናባቢሩን ክበቀ ሰሪሐ ፈጸምኩ። ካብቲ ዝረኸበኒ ድኻም ክዕርፍ ኢሉ ኣይተመክሐን። ንሱስ ከይኮነ ከሎ ፈለጠ ከይገበረ ከሎ ፈጸመ። ጻድቃንን ሓጣንን ሰናያንን እኩያንን ከይፈጠረ ከለውን ፈለጠ። ንወዲ ሰብ ቅድሚ ምፍጣሩ ነቲ ዘፍቅሮ ኣብኣ ምእንቲ ከእትዎ ገነት ኣዳለወ። ነቲ ዝጸልኦ ናብኡ ከእትዎ እውን ሓዊሲኤል ኣዳለወ። ዝሓረዮ ብፁዕ እዩ ዝፈተዎ ከዓ ብፁዕ እዩ። እምበኣር ኣብቲ ማይን ሓውን ዝተሓወሶ ካብኡ እውን ሓምቢስና ክንወፅእ ኣብ ዘይንኽእለሉ ዓብዪ ባሕሪ ኸይንኣቱ ነዚ ቓል እዚ ብዓብዪ ጥንቃቐ ነስተውዕሎ። ንሕናስ ከምቲ ሃዋርያት ብዛዕባ ኣብን ወልድን መንፈስ ቅዱስን ከም ዝናበሉ ዝመሃሩና ደኣ ነስተውዕል። ኣብ ብዛዕባ ወዱ ኢየሱስ ክርስቶስ ንሱ ሓደ ንዕኡ ከም ዝኾነ ይነግር። ወልዲ ከዓ እግዚኣብሔር ኣቦ ከም ዝወለዶ ይነግር። መንፈስ ቅዱስ ከዓ ካብ ኣቦ ከም ዝወፀን ካብ ወልድ እውን ከም ዝወሰደን የዘንቱ። ሓንቲ ክብሪ ሓንቲ ስልጣን ዘይክፈል ከዓ ሓደ ሓይሊ እዩ። ንህላዊኦ ምኽንያት ምፍልላይ የብሉን። ብመለኮቱ ድማ ምጉዳልን ምውሳኽን የብሉን። ጎይታና ንደቀ መዛሙርቱ ብዛዕባ ህላዊኦም ከም ዝነገሮም ቀዳማይ የብልናን ዳሕረዋይ እውን የብልናን የማናይ የብልናን ጸጋም እውን የብልናን ጠፈር የብልናን መሰረት እውን የብልናን ጠፈር ንሕና ኢና መሰረት እውን ንሕና ኢና። ክርእየና ዝኽእል የልቦን
هلاوينا كما يكم زخون زفلت يلبون نحنا نقول نفلتو نقول دما نحنا نحطو نتزقربا نرحقو نتزرح قبو نقربو كم زي سمع عويات لسان نصمم نابوش تلب حشقشقتا نفلت أبوين أنا منفس قدسن حدا أفدقان معصون محضرنينا أبوين أنا منفس قدسن قرمان سقان مقوسنينا أبوين أنا منفس قدسن صحاين برهان وعنينا أبوين أنا منفس قدسن حول نبلبال قهرنينا هلاوينا كم زئيو فصامينا خم زئيو موالنا دما نزل عالم ايو امبار نعلم ايكونن كمون قصري وي مفصمتا يبولون لا إله يكون لا إله يكون هليناكمو بسماء حالو لبكمو أئمرو هبزتك أومو معاتو زرحق محراتو زبزح حقنيا زتعقص غزي البون زي تعقص غزي وني البون نتزبدلنا وفصيمو كساز ملس يعقصو بتطوطالو غزي نحطام بما يهدمسسه نتوم قالو زحلو شمنت نفسات اترفه مسابهم كان ابزلعان ابناي زلعلم كيدان صدقي اقوم املاخ امالختي زندد حوي زدحن حويو سممن ايو سمو دخمن ايو عدوخه كما يزبل ايو هاغورخه كما يزبل ايو زفانو بحوت تخبى محضريو بما يتتتع ايو ابلعلي قصقص بيتو خا زي فسس مرقف مالو كاب زفانو مسمساي وشتخا كم رسن حو ايو كم ناي كرمتي قصه دمنا عبي برهان اللو اب زرياو خا مبرق اللو اب غنئت منبر ابلعل رؤسهم حبرو كم صعدا برز خونه سفيح منبر زصرو 4 انسسا لو اب زريات منبر 24 كهنات سماء لو اب قدميهم سئل تبقعن بدم التعلست كدانن زتحت مصحفن يرؤيو نت منبر ابز زعدو كله نتسئل بقعن نتا بدم تعلست كدانن نتحتم مصحفن 3 غزي يسجدو اتناي مسغانات كدما ابت دنكان ادراش مل كاب تحتي اتمنبر كا كلتا مقد زلو بحري فلفل نسو ناي برهان بحر ناي نفاس بحر ايو املاخ امالخ تغنا ابو زنبر ايكونن غويتاتون ابو زحب ايكونن اب دغ ينبر ابو وشطون يركب كرهبو ايخدن ايام كدلي وخلو ايسانن ايو كاب حلنا فلي سلازخونه كحزو خلو ايدسسن ايو نهابتام يحلو مسد خادم ما ينبر نتحوت يفتو نعب غنا يصل انت فقد يصدق انت فتوى دما يدحن كم زي سمع يصنن كم زي رئيس قبل كم زي فلت عقاس كم زي هبي دنقي املاخ امالختي غويتات نصنعات غويتهم ملائختن لقن ملائختن زسجدلو ايو بمرأي ايكونن زسجدلون انت ايدا نمنبرو يسجدو نعبيتو يجزو كل فقادين مفصامكا ناب 4 مأذن عالمين افرو سرافيلن شربيلن عاولهم قدوس እግዚአብሔር በኃይሌ تعبي زي كونه قدوس حيال زي موت قدوس ياو ما انت فقر ساب زموت يبلو اب عالم زولدا نفسات كاب حنت مزقب كاب استنفاس افو يوصاني لملمان كرداز زي بلو سرنايكا اب حنت مزقب ياتو نخلو كم قبروك سعد فدي نفسات صادقان ابو ينبرا ابو خا يحلوا ابو حغوسن دستان الله ادم ابو كلو ابو الله ارستي ابوتا زخونه ابيلن سيتن هنسن ون مس كله فريقهم ابقلو عروق غويتا زخونو ابراهام نشاقن يعقوب اندما ابقلو كهنات زخونو مسيان ارونون ابقلو كلهم قنعات هيمانوت زخونو
ነገሥታት ዳዊትን ሕዝቅያስን ኢዮስያስን ኣብኡለዉ ነቢያት ምስ ትንቢቶም ኣብኡለዉ ነቲ ዝፈቐድዎ ናብኡ ምእንቲ ክእትውዎ መፋትሕ ኣብ ኣእዳዎም ዝሓዙ ናይ ዋህድ ደቀ መዛሙርቲ ኣብኡለዉ ጎይቶኦም ዝኣመነሎም መክሊቶም ዘርብሑ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣብኡለዉ ኣኽሊሎም ካብ ፀሓይ ዕስፊ ዝበርህ ሰማዕታት ኣብኡለዉ ጻድቃን ውን ብትዕግሶም ኣብኡለዉ ናይ ኣብን ወልድን መንፈስ ቅዱስን ቁፅሪ ዘይብሎም ሰራዊት ሰብኡትን ኣንስትን ኣብኡለዉ ካብቲ ዝቐደመ ዕፅፊ ዓስቦም ክሳዕ ዝቕበሉ ብፍስሓን ብሓጎስን ኣብኡለዉ ጻድቃን ብክብሪ ለውሃት ብክብሪ ሕሩያት ውን ብክብሪ ጻድቃን ብክብሪ ለውሃት ብክብሪ ሕሩያት ውን ብክብሪ ኣብኡ ይነብሩ ኣለዉ ኦ ጎይታ መልሲ ትህብ ንስኻ ኢኻ እትሰምዕ ንስኻ እትረድእ ውን ንስኻ ስለ ዝኾንካ ንልምነካ ኣሎና ኦ ጎይታ ምእንትቶም ካብዚ ዝሓልፍ ዓለም ተፈልዮም ዝሞቱን ዝጓዓዙን ስልጣን ሞት ዝገዝእዎም ኣብ ትሕቲ መቃብር ዝተኸድኑን ሰባት ንልምነካ ኣሎና ኦ ጎይታ ንስጋ ምስ መንፈስ ሓደ ገርካ ከተተንስእ ከለኻ ኣብ ናይ ክብሪ ትንሳኤ ክትጽውዖም ንልምነካ ኣሎና ዓይኒ ዘይረኣዮ እዝኒ ዘይሰምዖ ኣብ ልቢ ሰብ ከዓ ዘይተሓስበ ብወድኻ ብኢየሱስ ክርስቶስ ዘዳለኻዮ ሰናይ ዓስቢ ንዘለዓለም ዓለም በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላውየ የረ ዲበ መንበሩ ብፁዓት ጳጳሳት አባ መካርዮስ ወአባ ሲኖዳ እንዘ ያክውቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎሙ በሃይማኖት ጸኒዮም ዘአረፉ ቅዱሳንን ሰማዕታትን ምእንቲ አርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ አምላክ ምእንቲ ስሞን ጴጥሮስ እንድርያስን ያዕቆብን ዮሐንስን ፊልጶስን በርቶሎሜዎስን ቶማስን ማቴዎስን ታዴዎስን አናኤልን ምእንቲ ወዲ አልፊዮስ ያዕቆብን ማቲያስን ምእንቲ 12 ሐዋርያትን ምእንቲ ሃጎተና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊሊሞናን ቀሌሜንጦስን 72 አርዳእትን ምእንቲ 500 ብጾትን ምእንቲ 300 18 ቅንዋት እምነት ሊቃውንትን ናይ ኩሎም ጸሎት ይብጻሐና ናናውን መሳቶም ጻሐና ለሊ ኩሉ ንዝኮነት ንሐዋርያት ቤተ ክርስቲያን ዘክር በሰላማን በክርስቶስ ተገብረ ክቡር ደምን በሐቂ ተነግድ መንገዲ ወንጌል ዘቃኑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስተ ወዲያቆናት እለያረትኡ ፍኖተ ቃል ዘበአማን
ኦ ስሉስ ቅዱስ ኣብ ወልድ መንፈስ ቅዱስ ቁራት ክርስቲያን ዝኾኑ ዝበኻ በረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ንኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእታ ስንፋት ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮሞም ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩ እምባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን أعرف قبر مريم مهري أجزي قبر هوات برهان مسكال تسوى ميكال ولت سلاسي ولت مدهن ولت برهان ولت يسوس نفسه كلهم سماعات يرتعرف كرسوس أملاقنا أبي يرساليم سماوي واقعهم كوفلهم بعطام بقربان بويني بمرهم بمبرات بمقارج جام مسحمتن بابات باقوه بيت مقدس نزحالي وبارخ او كرسوس أملاقنا محرات نمركاب زمسانا تعكم زلو كلهم رح لما بكون مفرن مدنقص منبركا مصوات نزقر بركا كلهم تقبل لهم تجنق السبنات كل حقوس وصن مع سرت تاسرون ابسدتنا امركون زلون بمري مجزات تتحزون او املاخنا بمحرات كاد حنم امرنا يسوع كرسوسنا باقا بنصلي له غزيا كنذكرهم نزعززنا كلما بسمايات من قصخا ذكرهم عين حتياتنا باريخا ونذكرن او غويتا حزبك عدحن رسخا ومبارخ نزل عالم حلوا من عبيهم رمزيو ورسالهم لليكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎም ህዝበ ክርስቲያን እግዚአብሔር አብ ንሓደ ወዱ ናብታ ሰብኣይ ዘይተመርዓወት ኣብ ስጋ ድንግል ክሓድር ለኣኾ እቲ ንህፃናት ዝፈጠሮም ከይተወሰነ ኣብ ማህፀን ተዓቑረ ኣምላክ ነሱ ሰብ ኮነ መለኮታዊ ሓዊ ከነሱ ድማ ተወልደ ብጌፅን ብክብርን ዘይኮነ ከም ደቂ ድኻታት ብዓብዪ ተግሳጽ ነዝማዱ እናተኣዘዘ ዓበየ ካብ ሓጢኣት ንጹህ ክነሱ ፍጡር ከጥምቆ ርእሱ ኣድነነ ንማይ ናብ ወይኒ ክሳዕ ምልዋት ተኣምራት ገበረ ኣብ በረኻ ድማ ንብዙሓት ኣእላፋት ክሳዕ ዝጸግቡ መገበ ኦ ጐይታ እግዚኦ በውሰነ تمشعو زنبارو تولدي كيرئو عينتم عورة كيسمعوا غازانهم صمم كيفلطون لبهم ترره نتحداق حطيات فطور سبام سلوو نتقابل لمكان انت زفرد فردوو كابعاتهم 12 حواريات حره مساعتهم دما تملالس سرعات مستر قربان ونار ايوم አንስኡ እደዊክሙ ቀሳውስት ኣብ ቅድሚኦም ህብስቲ ኣልዓለ
استزي منتخاتكم نحرقت حاتيا زوهاب سقائيو انكو بالعبلا نتصوى باريخو بارخ قدس إذ تصوى أزي مئنتاخو من حرقة حاتيا زفسس دمأيو وصدو ستايو دما بلا آمين قويتنا يسوس نسو محقوس تكوزات كنسو نفسك سعموت بسيحة تكزت بلا بتاليت دي أحزوه مسوقح مرحة أيهودن لكان كانت مس بيلاطوس مس مسفن كوينم كفردوه أما قبعيات قمتو كم سراقين دحريت أسروه نسقنا كم نوه بقع بفقر صعبهم كفردوه أما قبعيات قمتو نتسراويت ملاقتي بفرحاتن بمنكتكاتن أبقدمئو زقملو أبقدمئو ما قموه كفؤ باريان عقو كي بدلس قصف عائدو أصنع نتلك أنا ملاقتي بعبي دنقاس يزسقدلو كم زسقدلو بتعبيد دنن بلولو نترأسي هوات أغلي الإشاق دفقلو كدانو قففو نتن برهان كم كدان زون زفو كي حري ألبسو نابت زسقلو قران يزبحال بوتا وسدو مسكلو أسألو يسوس بمسكام مسكلو دخمه كبير سلازغون خارهاصه مسكترتي قصرو كم تحقم كام حرات بزيبلو اب عنصيتي اديبم سقلو آية اتن ادم زفتر اداو بشنكار مسكل تشنكرا آية اتن اب جنة تمالالس اغار بشنكار مسكل تشنكرا آية اتن ادم اب قصو منفسي وات اوف زبلالو اوف زبلالو اف مسحمد تحوس مسيت انكربن ستي يسوس بسقايو قعره ناب أبو أقوى رؤس عدنا نشع منفس وسط نعو إلهم بزسر حوة سلم كنات قن وقوة كاب عنسيتي أوريدهم أم مقابران برو عبت مقابرهم أيأتوون انتاي دعا كاب كتما وسعي سلست أمات أبزخوانا مقابر سدتنيا بأمني حاتمو أبو خلو دما نبارياو أدامن نب كلهم دقن عويلو كم زبالة اجزي أبهير مثل كل كمو
አልባቤክሙ ሀበ እግዚአብሔር አምላክነ አቡነ ዘበሰማያት ንአዳም ባርያኡ እዚ ምስ በሎ አዳም ተሓጐሰ ምስ ኩሎም ደቁ ወፀ ከምቲ ተባህለ ድማ ናብ ቅዱስ ሃገር ኣተወ ከምኡውን ክብሪ ትንሳኤዎ ምእንቲ ኸርኢ ካብ መለኮቱ ንእሽቶ ብርሃን ብልጭ ኣበለ ነቶም ሓለውቲ መቓብር ከዓ ፀሓበሎም ብሳልሰይቲ መዓልቲ ተንስአ በታ ፍልጥቲ መዓልቲ ደቀ መዛሙርቱ ናብ ዘለዎ ኣትዩ እቲ ዝተወግአ ጎኑን ተሸንከረ ኣዳውን ኣርኣዮም ብዛዕባ መንግስቲ ሰማያት እናመሃሮም ከዓ ምስኣቶም ነበረ በርባዓ መዓልቲ ድማ ናብ ሰማያት ናብቲ ዝለኣኾ ኣብ ዓረገ ካልኣይ ከዓ ክመጽእ እዩ እንተኾነ ብትሕትና ኣይኮነን ዝመጽእ እንታይ ደኣ ብግርማ እቲ ዝወለዶ ኣብ ብዘፍርህ ስልጣን ምስ ቅዱሳን መላእኽቱ ብደመና ሰማይ እዩ ጎይታ ከምቲ በኣኻ ዝኣመናዮ መጠን ምሕረትካ ኣብ ልዕልና ትኹን በከመ ጎይታ ዝጉባኤና እስከምቲ ጉባኤ ደቀ መዛሙርትኻ ይኹን ናታቶም ፈጣሪ ንስኻ ኢኻ ናትና ፈጣሪ እውን ንስኻ ኢኻ ሽዑ ዝነበርካ ንስኻ ኢኻ ሎሚ ዘለኻ እውን ንስኻ ኢኻ ሰማያት ናትካ እዩ ምድሪ እውን ናትካ እያ ጻድቃን ናትካ እዮም ሓጥኣን ናትካ እዮም ንምድሓን ምኽንያት ስለትደሊ ብዙሓጥያት እትሓድግ ሒደት ተኽሊ ግብሪ ጽድቂ ድማ እተቕውም ንስኻ ኢኻ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወን ማሎ ካብኡ ንዝቕበሉ ኩሎም ሓደ ገር ከሃቦም ንዝቕበልዎ ንንጽህና ክኾኖም ንዝበልዕዎ ድማ ንሕርየት ክኾኖም
بمرآيو أشوق حاتيات يندد عبسات نقل جيجا يدم عبسات النقل جيجا يدمسس نفسي كاب عبسا آفت ما تعرف عفدق برهان يقلت مع صبرهان كأي كفت هي عوز غنى منفس قدس يفنو كابتز تصور بوته الله يقوي ورد ينسى أبلع لزي هبستزي ينسى بارق شقا كرسوس أملاخنا خايخون نابزس وائزي نايزس وائزي طعم خاي اللوت دم كرسوس أملاخنا دم ما يخون ፍጹም ማህበራን ሓንቲ ቅድስቲ ልዕልቲ ኩሉ ዝኾነት ቤተ ክርስቲያን መሓሮምን ይቕረበለሎምን ብፍላይ ከዓ ነቶም ነዚ ምስጢር እዚ ንምግልጋል ትሕትነተይ ዝሓረዩ ንዘለዓለም ዓለም መሓሮምን ይቕረበለሎምን نهبر بزازياك منفس كدو وسان أذنتو persifora كما بكنا يا كل عالم لا عالم عالم ولا عالم درو كسمو لእግዚአብሔር ቡሩክ ስሙ ለእግዚአብሔር ብሩክ ዘይመጽእ እግዚአብሔር ይትባረክ ስመ ስብሐቲሁ ለይኮን
መንፈስ ቅዱስ ላዕልየ ጸጋ መንፈስ ቅዱስ ለኩል ከሞ ደጊምና ኩልን ዝሓዘ እግዚኣብሔር ዝሓዘ ካብ ሓጢኣቶም ከዓ በጃን ዝኾኖም ንልምኖ ኣለና እቲ ካብ ቅድስቲ ድንግል ማርያም ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ማርያም ዝወሰድካዮ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካዮ ከም ዝኾነ ዘክር እቲ ብሳልሰይቲ መዓልቲ ዝተንስአ ስጋ ካብ ቅድስቲ ድንግል ዝወሰድካዮ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኡ ከዓ ተቐመጠ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ Allah
زبل جنا أيو معازاو بازبل جنا مخانو ما أنت غتفلتو ذهب السزي نابزل لو حلناكم نابل على ملاسوا نفسكم مرمرو سبنتكم كأنتو كابانا حدكوا ببزها بسان حاتياتن أي حمام إنه لمي أبز معدزي أمانيال بقع እግዚአብሔር ምሳና አሎ እነሆ ብርሃን አብ ምስወዱን ምስ መንፈስ ቅዱስና አሎ እነሆ ቤተ ክርስቲያን ዝሕልው መላእክት ብርሃን አለው ንነፍስኩም መርምሩ ሰብነትኩም ከአንጽሁ ካባና ሓደኳ አይሕመም አበሳ ዘሎ ወይ ኃጢአት ዘለዎ አይንበር ነዚ ምስጢር እዚ ምቕባል ድልዋት ክንከውን ሕልናና ነንቅሕ ንዘለዓለም ዓለም ሰራዊተ መላእክት ለመድኃኔ ዓለም ይቀውሙ ቅኔሁ ለመድኃኔ ዓለም ወይክልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ቅድመ ገጹ ለመድኃኔ ዓለም በአሚነ ያሁ ለተቃወሙ አትቶ ርእሰክሙ ኦ ጎይታ ነመስግነካለና ብፍቅር ወድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልናኻ ስለ ዘፍቀርካና ንዓኻ ምስጋናን ክብርን ጎይትነትን ይግባእ ንዘለዓለም ዓለም ስግዱ ለእግዚአብሔር በፍርሃት እግዚኦ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስና ስጋናን መንፈስናን ትፍውስ ንስኻ ኢኻ በኣፍ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊሒ ኢኻ ብርዝዛ ኸዊሕ እዚኣ ቤተ ክርስቲያን ካንጻየ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ኸውን እዩ ኣብ ምድሪ ዝፈትሐኻዮ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናጻ ዝወፁን ይኹኑ ሓጥን በደለኛ ምስኾንኩ ብኣይ በቓል ባርያኻ ፍልጠት ብዘይፍልጠት እንተበደልኦ ጎይታ እዞም ኣገልገልትኻ ቦታተይን ሓጢአተይን ኣጽኒዕኻ ሓልዎም እንተማሕጽኖምን ከምኡኻ ሓጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ኣብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ኣለዋን መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኩሎም ሰቡትና ንስን ባሮትካ ካብ በደልን መርገምን ኣድሕኖ ኦ ጎይታ በንዛርቦን ንሰርሖን ናሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ይቕረበለልና
እግዚአብሔር አምላኽና ንስኻ ለዋ መፍቀሪ ሰቢኻ እሞ ጎይታ ዝተፈታሕናን ነፃ ዝወፃናን ግበረናን ኩሉ ህዝቢ ካብቲ ሓዮም ሓጢአተኛን ዝኾንኩ ንዓይና አገልጋሊኻ እውን ፍትሓኒ ኦ ጎይታ ነብሲ ርእሰ ሊቃነ ጳጳስና አቡነ አንጦኒዮስ ያዕርፍ ንጳጳስና አባ መቃርዮስን አባ ሽኖዳን ዘክሮም ኦ አምላኽና ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀረ እግዚአብሔር መራሕ ሃገርና ዘክሮ ጎይታ ንሃገርና ኤርትራ ዘክራ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትና ንጉንስጢስ መዘምራን ደናግል መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትና ንስና አረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ዘክር ብእምነት ክርስቶስ አጽናዕዮም ነብሳት አክበርቲከ ዋይማቲከ ገብረ ማርያም መሃሪ እግዚ ገብረ ህይወት ብርሃነ መስቀል ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ገነት መንግስተ ሰማያት ዕርፈልና ጎይታ ብቁና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን ኣነብር ንዓና ካብ ኩሉ በደልን መርገምን ካብ ክሕደትን ሓሲኻ ምምሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥቲ ሃይማኖትን ምስ አረማውያንን ካብ ምጽምባር ኣድሕነና ኦ ጎይታ ጥበብን ሓይልን ልብ ምስ ተዋዕልና እምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም ንርሕ ግበረና ጎይታ ፍቃድካን ድሌትካን ኩሉ ሰዓት ክንፍጽም ሃበና ስምናውን ምስ ኩሎም ቅዱሳን ሰማዕታትን ኣብ መንግስቲ ሰማያት ኣብ መጽሓፍ ሕይወት ጸሓፈልና በጎይታና ኢየሱስ ክርስቶስ መስኑስ መንፈስ ቅዱስን ምስጋናን ስልጣንን ብኡ ዘለካሎም ኩሉ ሰዓት ንዘለዓለም ዓለም እዝሊ ናብ ግእዝ ግእዝ ናብ እዝሊ ቀለም ዝተቀየረ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ بعين محرت كانت صرني ناصر قدسا لك دوسان أحدو أب قدوس أحدو ولد قدوس أحدو ولد منفس قدوس እግዚአብሔር مثل كلك مثل منفسك
ማረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ለውስተ ንስሐ ሃለውክሙ አትቶ ርእሰክሙ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም ዕብየት ዝውሃትካ ቅረበደሎም ከም ብዝምሕረትካ ወንበደሎም ደብሰሎም ካብ ኩሉ ኩይካ ሰውሮምን ሓልዎምን ዝቐደመ ኣበሳም ሰላም ርልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋ እንዶም ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘይ ጴንጣን ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብ ትስእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ ብእምነት ካብኡ ዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋ እንዶምን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ምፍይሙ በዝብሉ ሓጢአትና ሓሴት የለ እንሆ ቀራንዮ ዝፈሰሰን ቅደም ወድኻ ምንታይ ጠርዓሉ እዚ ዛረብ ድየም ነባርያኻ ኃጢአት ተስተስርዩ ደሙ ተቀበለለይ ከመይ ክብር ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሸይጣን ኣብ ልቢ ኣትዩ ምንትጉ
وجيني ويتا نسو صبن خساسي سلزغن محرتك هبني مخنيات حاتيات كثيرني وكابي وتي كابا خفلي نعين مسحات كابزي تصقب دي قرد دفار سيطانا دهلني ويتا سغاين عملغين مدعنين خمو نعين باريخا قسل نفسين سقاين انكس اللي او غويتا يسوس كريستوس بحاتيات بتتتع سبنتي كتحدر زقباني كون انا قلت حكايه ابقد مخاك فوق صريحه يمو بارقام بامثال كان زفطر كايو سغاي نفسين تزاز كاب مفراس ارتيحيه غرسنا قبري بالله تخونه ناي مطار كان من تمدحنا يسب سلازخون كان من تخور مسقل كان محوي سلازخونه مت كان امثال سي او غويتا خاب كل بدل مرجمن كاب كل رقصتن كتنصحن لمنا كان محسنا كان اللهو نزي سغا خان دم كان مستقبلكو نموقسن مفردنا يقنني محرن دا يقرب للي او هيوت عالم بو سريت حاتياتين دحنت نفسين هابني بغلتا وجن دنقل بزخنت ولاديتكا نيوانس مت مغلمانون صلوات كلهم قدسان ملاقتن كلهم مسنا يتقرلتن صدقانن سمايتاتن سعزل العالم عالم آمين اسم آب وولد ومنفس قدس أحدو أملاك هايمانة أبو معراف شوعته كفل حدا خاب قصر حدا ناي هاجر يدوم إبسكوبوس ناي هواريات ود مزمورون ردين هنريوس كمزبله ኦሪት ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቀበለ ሞተ ተቀብረውን ካብ ሞታት ተንሲኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም እውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊንኡ ፍጹም ቃል እግዚአብሔር ንሱ እዩ مسابن منفس قدس نخل زفترة نسف فتاريو أب كل جبر هلو زخنايو أب حلق أبوتات ممهر أبوتات أب حقها حقاق حقي نسو يسوع كريستوسي أب كهنات لك كهنات أب نجستات قويتا أب نبيات بخور نبيات أب ملاخت دما نقص نسيو ببحري سب زخناه كاب أب زتولده ካብ ኣም ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ ኢየሱስ ክርስቶስ እዩ ንህዝቢ እስራኤል ምስ ሙሴ ዝመርሖም ሕጉን ዝሓገገሎም ንኢያሱ ርስቲ ዝሃቦ ንደቀ እስራኤል ከዓ ምስኡ ርስቲ ዘውረሶም ንሱ እዩ أب داوود حديرو زمرة أب نبيات حديرو خان حزبو زمهرة بينو نسيو كاب قدس دنجل مريم سب كوين تولدون نسيو أب بيتلهم تولده بجرقت تتغلله أم مبلع مال دكاسة واسوت رأيوه ملاخت أمس جنوه سبت بابون سجدلويل يوحنس جلسو أفلق يردانوس كا أتمقو أم مدربدا تفتنه እግዚአብሔር መዃኑ ድማ ተፈልጠ ሐዋርያት ናቡ አጋበአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዓይን ዕውራት አብረኸ ንሙታት አተንስአ ኣብ ቤት ጸሎት አይሁድ መሃረ እቶም ህዝቢ አይሁድ ግና ኣይኣመንዎን ይሁዳ አሕሊፉ ሃቦ አሕሉቅ ካህናት ድማ ተቀበልዎ بسقا تسقله أم مسكال كأتشنكره موتة تجنزه تقبر دما كموتان كأتنسأ نتوم زموتو تنسايهم نتوم زبسبسو مدحانيهم نتوم أبصلمات زنبورو برهانهم نتوم زتماروخو ملاسيهم نتوم زطفو زمرحهم نتوم جنقو مسقعيهم نسو قويتا يسوس كريستوسي نبيت خريستيان مرعويا نتوم زآمنو حلاويهم نكروبيل زفترة نسراويت ملاخت مراحيهم እግዚአብሔር አምላክ ካብ አምላክ ዝኾነ አምላክ ካብ እግዚአብሔር ኣብ ዝተወልደ ወልደ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ከም ዝተወልደ ዘዘንተውልና
كمو خانسو أكاب እግዚአብሔር አብ ዝወፀ ዳግም የዘንቶልና እዮም ንሱ ንኹሉ ፍጥረት ሰበኽሩ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ አጽገበ ንሱ ከም ዝጸመአ ንማይና ወይን ለዊጡ ነቶም ናብ መርዓ ዝተዓደሙ አስተዮም ቀደሙ ንእስራኤል ካብ ግብጽ ክወጹ ከለዉ ካብ ከውሒ ማይ አስተዮም ንሱ ኢየሱስ ክርስቶስ እዩ ዳግም ከዓ ባዕሉ ጐይታ ኢየሱስ ክርስቶስ ነቶም ብኡ ዝኣመና ንናይ ዘለዓለም ህይወት ዝፍልፍል መንፈሳዊ ማይ ሃበና እዩ ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጸር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘረ አብርሃም ከም ዝኾነ ከምኡ ድማ ቅድመ አብርሃም ዝነበረ እዩ ኣብ ገጹ ጡፍ ከም ዝበልሉ ከምኡ ንሱ ኣብ ገጹ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፅው ማዕጾ ኣተወ ክኽልክልዎ ድማ ኣይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ነፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታት ከዓ ተንስአ ከምዚ ተንስአ ከዓ ከምኡ ህያውን መድሕንን እዩ ኣብ ምድሪ ከም ዘላቀጽሉን ዝጸረፍዎን ከምኡ ቶም ኣብ ሰማያት ዘለዉ የኽብርዎን የመስግንዎን የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ህያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ከዓ ማረኸ ከምኡውን ናብ ሰማያ ሰማያት ዓረገ ንሱ ኣብ ኩሉ ምልእክ ንሱ ናብ መቃብር ንምእታው ከም መውት ተጸይሩ ተራእየ ብስጋ ዳኣሞተ እምበር ንሱስ ንዘለዓለም ህያው እዩ በረኸትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ኣሜን ይወርድ መንፈስ ቅዱስ በላዕለ ህብስቱ ወይ ሰበይ ብልካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያን ወልጦሙ ከመ ቀጽበት አባላተ ክርስቶስ ይኩኑ በኃይለ ስልጣኑ እጽወ መንክር ይጭኑ ሰላም ለክሙ ጻድቃን ወሰማዕት እለ አይረፍኩም በዛቲ ለያነ ዓለም አንትሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት ንበለንሳ ክያነ ይንሳነ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማፀነ በክርስቶስ በሥጋሁ ወደሙ እግዚኦ ኩነኔከ አባለ ሀገር ጽድቀከን ለወልደ ሀገር ቅድስት ቤተ ክርስቲያን እግዚኦ መሐረነ እግዚኦ እግዚኦ መሐረነ እግዚኦ ተማርያ
በእንተ ማርያም በእንተ ማርያም መሐረነ ክርስቶስ አድኅነነ ማርያም ወልድኪ ሳይሎ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ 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 ስሉስ ዘይትነገር ሀበኒ ከመሳእል ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምር ከማሰሪ ለስብሐቲከ ወየወለ ዘገብር ለዚአከ ፈቃድ በተአምኖ እፄዋ ከአብ መንግሥትከ ይትቀደስ ስምከ በላዕሌነ እስመ ኃያል እቡድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቡድ ወስቡሕ ወለከ ስብሐት ለዓለመ ዓለም እቡድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቡድ ወስቡሕ ወለከ ስብሐት ለዓለመ ዓለም ኃያል እቡድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም
እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል ኩድ ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር አበኒ ከመ እንሣእ ለሕይወት በሥጋ አበኒ በፍሬ ዘያሰምረከ ከማስተሪ ለስብሐቲከ ወወልደከ ዘገብር ዘዚአከ ፈቃድ በተአምኖ ይትቀደስ እግዚኦ ስመከ በላዕሌነ እስማኤል ኩድ ወስቡህ ወለከ ስብሐት ለዓለመ ዓለም እስማኤል አንተ ኩድ ወስቡህ ለከ ስብሐት ለዓለመ ዓለም እስማኤል አንተ ኩድ
ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮድ ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ
وسبوه ولك سبحات اسمع يا لعنت وسبوه ولك سبحات العالم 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 اسمع يا لعنت ولك سبحات العالم اسمع يا لعنت وسبوه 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 ولك سبحات العالم اسمع يا لعنت ولك سبحات العالم اسمع يا لعنت وسبوه ولك سبحات العالم
ዓለም እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዘቁት ወስቡት ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል ዘቁት ወስቡት ወለከ ስብሐት ለዓለመ ቅዱስ ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ሀበኒ በፍሬ ዘአስተምረከ ከመ አስተሪ ለስብሐቲከ ወለከ እንዘገብር ለዚአከ ፈቃደ በተአምኖ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡት ወለከ ስብሐት ለዓለመ እስመ ኃያል አንተ እኩት ወስቡት ወለከ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ እስመ ኃያል አንተ እኩት ወስቡት ወለከ ስብሐት ለዓለመ እስመ ኃያል አንተ እኩት ወስቡት ወለከ ስብሐት ለዓለመ እስመ ኃያል አንተ ቅዱስ
وسبوي ولك سبحات العالم نكر علني كما سعيد لهيوات زنت زرع وناني عبني ببريد يعزمك كمعصرين سواتيكم وياك زياك فكار بتعملوا منقصك يتكلم في عصرك والعين اسمع يا أنت كنت وسبوي ولك سبحات العالم اسمع يا لأنت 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 كنت وسبوي ولك سبحات
ስቡሕ ወለከ ስብሐት ለዓለመ ዓለም እስማኤል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስራኤል አንተ ኩት ወስቡሕ ወለከ ስብሐት ለዓለመ ዓለም ወለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህሎቱ ሰብሕዎ በመዛበዩ ሰብሕዎ በቃለ ቀን ሰብሕዎ በመዝሙር መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል በይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳት ሆነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነ ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለም አቡነ ዘበሰማያት ኢታብአነ እግዚኦ ውስተ ተመጦ ነ እምስጋሁ ቅዱስ ወእም ደሞክ እቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ወናይኩ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ዘለዓለም ዓለም አቡነ ቃል ብቅድሙ ዝነበረ እዩ እቲ ቃል እግዚአብሔር እዩ እቲ ቃል ስጋ ተዋሃደ አባና ሓደረ ክብሩ ድማ ከም ክብሪ እትነብኡ ሓደ ወዱ ዝኾነ ዝረኽቦ ክብሪ ረአና እቲ ቃል ናብቶም ናቱ መፀ እቶም ናቱ ግን ኣይተቐበልዎን
زتقبلنا نحنا 318 قنعات امنة مرعوية بعلو እግዚአብሔር أملاخنا زخونة حقتات قدس بيت كريستيان زسر علنان اسم እግዚአብሔር أملاكنا ብዙሓት ዓይንቲ ዘለዎም ችርቤልን 6 ክንፊ ዘለዎም ስራፊኤልን ዝኸቡኻ ኢኻ ኦ ጎይታ ንኣዳም ብኣርኣያኻን ብኣምሳልካን ዝፈጠርካዮ ንስኻ ኢኻ ኦ ጎይታ ንሓዊ ኣብ ልዕሊ ማይ ዘስፈርካዮ ኦ ጎይታ ጸልማት ዘይጽልምተካ ለይቲ ዘይስወረካ ኣብ ቅድሚ ዝምስጢር እዚ ዘቕረብካና ንስኻ ኢኻ ንዓኻ ምስጋናን ክብርን ጎይትነትን ይግባእ ለዓለም ዓለም አሜን ይበሉ መላእክተ ሰማይ። ቅዳሴና ተቀበለልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ነፍስና ዝፍውስ ሓጢአትና ዝድምስስ ኣብ የማንካ ዝቐምጥ ርሲ መንግስተ ሰማይ ዘውርስ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ናብኡ ክንቀርብ ኣምላኽና ስኻ ፈቒድካልና ኢኻ እሞ ፍቓደኛታት ኮይና ክንርከብ ድማ ስኻ ሓግዘና። ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ እትወልና የርክበሉ እንዳበልና ሞትን መፀዋዕታን ከይተርክበና ኣምላኽና ዝሃብካና ዕድመ ንንስሓ ንቁርባን ክንበቕዓሉ ስኻ ሓግዘና። ንዓለም ኩላ ድማ ንጉስ ሰላም ንስኻ ኸሞ ሰላም ካውርደላ። ህፃን ይዕብየልና ወለዳ ዓቅበልና ኩሎም ዝወለድናዮም ድማ ብሩኻትን ቅዱሳትን ግበረልና። ነብሳት ኣግብርቲ ኳይማቲከ ገብረ ማርያም መሃርየ እግዚ ገብረ ህይወት ብርሃነ መስቀል ተስፋ ስላስ ተስፋ ሚካኤል ወለተ ስላሴ ወለተ መድህን ወለተ ብርሃን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ኣብ ሓዘን ዘለዉ ድማ ምፅንናዕ ካባኻ ይመስኻ ጸናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና። ይቀደስ ምጽአትከ ኣብ ሰማይ ድማ ምድሪ ይኹን ጌራና ሎሚ ሃበና ንሕና ንዝበደልና በደሎን ከም ዝሓደግናሎም በደልና ብሰማሕ ደገልና ካብ ኩሉ ክፉእ ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ኣሜን። ኦ እግዝእትየ ማርያም መልአክ ቅዱስ ገብርኤል መልአክ ሰላምታ ሰላም እልካለሁ። ብህሊናኺ ድንግል ኢኪ ብስጋኺ ድንግል ኢኪ አደ እግዚአብሔር ጽባኦት ጌታ ሰራዊት ሰላም እልካለሁ። ተፈሥሒ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕቲ ደስ ይበልኪ ኃጢአትና ሓደና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን።
زفن حق السنة دي بلا التزام مش التزام يا بسم الله وولد ومنفس ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ሥጋ በንጹሕ ሕሊና ኣብ ዙርያ መቕደስ ንርከባሎና የበደለይን ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ በእጃ ሁሉ ዓለም መስዋዕተ ድኅነትና ክርስቶስ ቃል አምላክ በጌ ፋሲካና ጐይታ ጐይቶትልዩ ክርስቶስ ፈጣሪ ክርስቶስ ምስጋና ይብዛካ በሰማይ በምድሪ እምነትና ንምስና ባዕልኻ ረዳእና መንፈስካ ብምልኣኽ ባርኽ ጉባኤና ወሃበ ሕይወት ጸጋ ጸጋ አሜን ሃሌሉያ አልፋ ኦሜጋ እግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ
ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ኪዳንኪ ኮነ ኪዳንኪ ኮነ ኪዳንኪ ኮነ ኪዳንኪ ኮነ ኪዳንኪ ኮነ ኪዳንኪ ኮነ ለኃጥኣን ቤዛነ ኪዳንኪ ኮነ ለኃጥኣን ተስፋነ ኪዳንኪ ኮነ ለኃጥኣን ቤዛነ ኪዳንኪ ኮነ ለኃጥኣን ተስፋነ ኪዳንኪ ኮነ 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 ለኃጥኣን ቤዛነ ኪዳንኪ ኮነ ለኃጥኣን ተስፋነ ኪዳንኪ ኮነ ለኃጥኣን ቤዛነ ኪዳንኪ ኮነ ለኃጥኣን ተስፋነ ኪዳንኪ ኮነ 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 ለኃጥኣን ቤዛነ ኪዳንኪ ኮነ ለኃጥኣን ተስፋነ ኪዳንኪ ኮነ ለኃጥኣን ቤዛነ ኪዳንኪ ኮነ ለኃጥኣን ተስፋነ ኪዳንኪ ኮነ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃኔ ጻድቃኔ ውሉደ ብርሃኔ ጻድቃኔ ጻድቃኔ ውሉደ ብርሃኔ ጻድቃኔ ጻድቃኔ ውሉደ ብርሃኔ ጻድቃኔ ጻድቃኔ ውሉደ ብርሃኔ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃኔ ጻድቃኔ ውሉደ ብርሃኔ ጻድቃኔ ጻድቃኔ ውሉደ ብርሃኔ ጻድቃኔ ጻድቃኔ ውሉደ ብርሃኔ ጻድቃኔ ጻድቃኔ ውሉደ ብርሃኔ በጾም ወበጸሎት ወረሱ ተስፋ ሕይወት ጻድቃኔ ጻድቃኔ ውሉደ ብርሃኔ ጻድቃኔ
ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ነፍሰይ ናብ አምላኽ የማዕቆባ ሃይ ዳዊት የልዕል ናባኻ ምቕማጠይ ተንሲእ ቅድሚኻ ተደፊእ አምላኽ ኢኻ እሞ ንጉስ ኢኻ እሞ የንግሰካ ነፍሰይ ናብ አምላኽ የማዕቆባ ሃይ ዳዊት የልዕል ናባኻ ካብ ምቕማጠይ ተንሲእ ቅድሚኻ ተደፊእ አምላኽ ኢኻ እሞ ንጉስ ኢኻ እሞ የንግሰካ ነፍሰይ ናብ አምላኽ የማዕቆባ ሃይ የልዕል ናባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ አምላኽ ኢኻ እሞ ኸካ ንጉስ ኢኻ እሞ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም አሰጋጊሩ ኣብ ዝርያ መቕደሱ ንጸሎት ንምህልላ ንኣምልኾ ንንስሓ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ንኹሎም በሰዓት ዚ ኣብ ጸበባ ኣብ ጸገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙጻሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ንኹላህና ኸዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ቃል አምላኽ ህይወትና በረኸትና መድኃኒትና ስለ ዝኾነ ቅድስት ቤተ ክርስቲያን ሰሪዓቶ አቦና ኣብ ቅዳሴ ካብ ዘንበቡልና ወንጌል ዮሐንስ ምዕራፍ 10 ካብ 31 ክሳብ 40 አይሁድ ብዳርባ እምኒ ክቐትልዎ ከም በሓድሽ እምኒ አልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርእኽኹም ስለናይ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም ኢሉ መለሰሎም አይሁድ ከዓ ስለቲ ምጽራፍካን ሰብ ክንስኻ ነፍስኻ ኣምላኽ ስለ ዝገበርካን እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ ክንቀትለካ ንደሊ ዘለና ኢሎም መለስሉ ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብል ዶ ይተጻሕፈን ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይከኣሎኒ ነታ ኣቦ ዝቐደሶ ናብ ዓለሙን ዝለኣኾ ግዳ ወዲ ኣምላኽ እየ ስለ ዝበልክኹም ከመይ ኢልኩም ትጻረፍ ኣለኻ ትብሉኒ
اللهم قبر أبوين دا زي قبركو أيت إمانوني انت قبركو قنا أبو أباي مهلاو أنا ون أبو مهلاوي من تخطفلتون كتستبهلنسي نعي قوان دا زي أمنكمني نات قبري إمانوو مليسهم دما كحزو دلايو نسقنا كابا أداوم ملقوا كم بحدش نابتا يوحنس قدم ذات مغلاز نبره سفرا ناب معد يردانوس كده أبوون تغمته بزحات نابو مسيوم يوحنس حانت تأمرات قوي قبرن اتي يوحنس بزعبو تزارو وزبلغنا كل حق خوانا بلو أبوون بزحات بؤو آمنو بود زعمن نايزل علم هيوة اللاتو بلغويتا ندك أمزامرتوين كم فقاد اكزابير أبزن قرب دقائق بحبرة النريو نعاي قوان دزي آمنكمني نقبري إمانوني نعاي قوان دزي آمنكم نقبري إمانو أب قصري سلاسان شمونتنيو نعاي قوان دزي آمنكم نقبري إمانوي إذو انجيل زي إذو معراف زي أنكس أباق إبهال ويثانان مدحينا نيس كريستوس أنا أفدق أباقيعي إلو يزجمر أنا أفدق أباقيعي أتبا إذا أتو كأتون كوسئن مقواسون كركبيو أنا حياواي قواسا إيه نباقيعي ببشمن نفلتن قبل معشاها يوعلن صوري ماي يستين أبايك مسخلوها بجا يحلفلن سلازي نزي أمه غانيين اللكا إلوم تتصارف اللخا إلوم بدار بأمنخ أتلوز دلي زلو إزم اللخ تزمس بلي أنا حياواي قواسا إيه أنا نباقعي ببش من فلتني قبل معشاها يوعلن صوري ما يستين أبايك مسخلوها بجا يحلفلني أبزم عراف زي بزحته تغيس زلو بزعبا عصبا تزاريب الله بزعبا تخلو تزاريب الله بزعبا تناباقيع ناي كريستوس زخونا أباقيع تزاريب الله ناي كالع زخونا أباقيع كا تزاريب الله نزخلو مسقل سألوم جن نعاي قوان دزي آمنكمني نقبري إمانوي لبا أملاخ داويت أم عراف عسر توت الشعات تخص اللي خلو وقزابير قالات آفين حسابات لبين أبكد ميخا بهوك يخون نابليس اللي نيري قالات آفين حسابات لبين أبكد ميخا بهوك يخوني سلازي قويتانان مدحينا نيس كريستوس أزز تزارب كون أتز قورون زي السامة عن تخوينو أتز قورو زلخون زاربون زلخون السامة عن تخوينو جن نعي قوان دزي آمنكم نقبري إمانوني أنا نابون حد إنا نعي قوان دزي آمنكمني نقبري إمانوي سلازي كابز قويتانان مدحينا نيس كريستوس قليس وزلو زي أنا أفدق أباقيع إلوزلو إتن أباقيع ناي كريستوس زخونا إلو دومسو يسمعا يسعبو خآي إتن أباقيع كريستوس دمس تخلا سلازلليا كابت تخلا يقلباي أنا حياواي قواسا إيه إتا عسباقن بزعباتنا أباقيع قدس لزيبولو أبايك مسخلو نتن أباقيع نا أباي قديفون يخييتي تخلاها أبجكا قتلن كحردن كتفئن دزي كوينو نخالق أي مسني سلقالاتو كزابير السمسقنا يخون سلازي كابزو قويتانان مدحينا نيس كريستوس تغيسو وزلو نعايكو عند زي أمنكم نقبري إمنو إلو زلو قالات أفنان حسابات لبنان يفعلال أبستفعلال يلو جزيه قال دقف كاب أملاخ كم زد ليناي ولدنا أسرو مثلل انتا يمزبلوكم استلو خلو أف كزاربسي لبي نعقل أف كزارب نايكال لب زي كونه ناي بعلهنا مالت أف كزارب لبي ينعقل
كل جزية قالات أفنان حسابات لبنان ببينون تدعاليو أبسأجا مالنا مالتيو رديئت كاب أملاح كن ركوكا كنسلي اللنايل قالات أفين حسابات لبين أبكدميخا بهوك يخون سلازي نجزع رسنا بيت أملاح مسينا خنريه خلنا كالوت سبات نسخة خمزي إخا نسخة خمزي إخي إلون كنقرونا آيد لينا نيل بقال جزابير مسرت نفسنا بعلهنا إنا نرياي كما بعلهنا نريا أتن حياوت هباقي إلو دمس تتخلا يلاليامو كاو يقلباي دمس تحياوي قواساي فلتامو يسعبو أويل سلازي كله خابتي قبر سيطان مهدام خابتي قبر سيطان مرحق أزي خابتي حدا بحري نايتنا باقي دمس نايت قويتا دمس نايت حياوي قواسا ألاليخا مسعبكا نايتن أباقي إلو سلازي أبي ناي بوتا ألنا كابزناي قويتانان مدحينا نيس كريستوس قال رئينا نعين دزي أمنكم نقبري إمانوي كل جزية بقبرهم كتللي وميخومل بفريقهم كتللي وميخوم دقيمو اتقال هيوت انتاي زبل قبر تقال كنو سمعت تراين دخونكم نبسخو ما يتتقبرو قبر تقال كنو كابتي كنقبرو زلنا لومي دياقوناتنا زنببو مسبزر اسزخيد اب ابراهيان معراف 10 توكلته خب 10 توكلته يتسريعو سلازي ابز معراف زي بتخكلتن كنقبرن زلنا خنكونو زلنا مانتزي نتنزرغ حقح زبلا اداوكم ولا زبلا ابراهكم اقنعوني لعلى عقمنا زخونه حسابات لعلى عقمنا زخونه لعلمنا بابرونا زخونه حسابات مدبات نسرحمو امونغو مستحللنا ابصلوت كنبصح كلنا ندكم ابسناي نغبار كنبصح كلنا شعو البزي يبلو دخام يسمعنا يل اتزي حنكس كحومبر كاب مقديم انت خيوصسي نقاركم تخزبله مقدي غبرو مخنياتو غويتا اس كريستوس بتصبيب افدغن مئتاو تغادلو إلو بزي قدسنا حدا كوان እግዚአብሔር አይክሪዮኒሞ نقدسنان نسلام مسكل سبن صعبون حدا كوا خاب صغ املاح كيغدل نبزحات زركس مرير سور بقيلو خيچنقكم تتنققو كمتن حدا بالعي بخرن اوزشت اساو حدا كوا امنزرا ويرخص كيكون تتنققو نسون صنيحكوا برخت كورس انتدليه برمعات النادليا خنسوس ننسحا سفرا يرخبنمو كم استدربي فولتيهم نسخاتكم سي نابت بيدت زتنكن بحوز ندد كرنن نابطاقا صلماتن هرهرن نابقانا ملختن نابتي اتوم نتقال سمعوا وسيخو زاربوم زلمنلو دمص قال اي بصحكمن نساتهم انسساقا نتخرن انت تنكيوس بداربا امني يموت زبل قال تأزاز كتصاورو اي تخالومن مسيوكوا فرهن امبدبدن الله خصع زبل اتتريت كساب كندزي زفره نبريل نسخاتكم غنا ناب كرن صيونن ناب تقدس ختمه هياو املاح سماويت يروساليمن نابتوم الافات ملائكتن يخم زبصحكم ناب غباء كله ناب محبرتو ماب سمايات تصحيفهم زلو بخرات ناب املاح فراد كله ناب مسافنت توفصمان صادقان ناب ኢየሱስ ክርስቶስ ናይ ሓድሽ ኪዳን ናብ ተኻብደም አቤል ዝሕሸ ዝዛረብ من صاقدم بصحكم اللهم سلقالاتو እግዚአብሔር ዝተመስገነ ይሁን ንጹር ዝኾነ መምርሒ ቃል አምላኽ ስለ ዝኾነ ብዙሕ መግለጽውን ናይድልዮኒ ኣብቲ ዝተዋህበ መጠንቀቕታ ግን ከምትን ሓደ ብልዒ ብኽሩን ዝሸጠ ኤሳው ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ ብልዕን ምስ መልዒ ዝኸይድን ወርቅን ገንዘብን ሽመትን سلطانن نتخلو كابتي كنكدو ندل مجدي زوصانا متنققتا هيبو كابتنا حدا بالعقبل نعماهو برسن كبل بخرون اوزشته يساو كوم زمسله سسع ويرخص كم زعينت بحري كهلوكم تتنققوا يساو ابهادن وعيلو تتقو برسن ابلع عن مسبلون يايكوب تتقو برسن كبكاسي
بخورنا هادو تشت الليلو بخورنا انتاي كعب سلي دليلو تتقو برسن بليعو عما خو برسن بليعو خيدو إيساو نبخورنو كمز غيرو أقال لاي እግዚአብሔር ዘስተውዕሉ እምሮ ይሃበና ከምትን ሓደ ብልዕ ክብል ብኽሩን ዝሸተ ኤሳው ሓደ እኳ ኣመንዝራ ወይ ርኹስ ከይህልወኩም ተጠንቀቑ ኢሉ ዘለናዮ ዘመን ኩላህና ንፈልጦ ኢና ኢሉ ኤሳው ብዕማኾ ብርስን ኢሉ ሎሚ ዝሓላፈ ነገር ክንብል የሕዋትናን ይሓትናን ንሸጠሉ ዘበን ዘለና እዩ እግዚአብሔር ዘስተውዕሉ እምሮ ይሃበና ودب خستون ديها قال خستون ديخ ناتباهله لومي كم حزبي يحواتنا نشط الله زبن إنا زلنايل سلازخا قال أملاح نتز حنكس كحومبر كم مجد خيط وصوصي نقاركم تخزب لمجدي قبوري تنزاربون بستخ علامتن تنزاربو بأفنا نزاربون بحلنا نحاسبون نقبرون حدا خون نعاي كوان دزي أمنكم نقبري إمانويل صباح بكر ما أملاخ نفردلو بتحجي نحاسبو بتحجي نزاربو بتحجي نقبرو سلازخونه نسب كان تالولو نسب كان عشوو نسب كان تبرو نسب كان أمونو نخيلينا تصباح صبصاب نهبوغن أبكدميو جهز بلا خلومبر أبكدميو زخول يلبون أما أبكدميو خم نقرب فليدنا لومي كم تقوي تأس كريستوس نعين دزي أمانكم نقبري إمانو زبالو قالنان حساباتنان قبرنان حدا خون محرات እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን ምስኮላህና ይሁን ስለ ቃላቱ እግዚአብሔር ዝተመስገነ ይሁን ናይ እግዚአብሔር ቅዱስ ፈቃድ ኮይኑ ዘበነ ልደት ዘበነ ጥምቀት ዘበነ አስተርእዮ ወዲና ሕጂ ናብ ጾም 40 ንሰጋገረሉ ዘለና ግዜ እዩ አቦና ብዛዕባ ዘለና መደባት አስፊሖም ክገልጽዎ የመ ግን እዚ ክልተ ሰሙን ካብ ጽባሕ ሰኒ ዘሎ እዚ ክልተ ሰሙን ክልተ ሰሙን ይንጾበር በዓተሪፎ ዘሎ እዚ ክልተ ሰሙን ከምቲ ሱባኤ ናይ ቤተ ክርስቲያን ሱባኤና ኣትወሉ ነፍስና ንሪኤሉ እዩ እቲ ጾም ከይ ኣተወ ከሎ ንዝበደልናዮም ትሕት ኢልና ምሕረት እናሓተሉ ንዝበደሉና ምሕረት እንገብረሉ ናይ ንስሓ ሰሙን ናይ ንስሓ ክልተ ሱባኤ ክልተ ሰሙን እሞ ንፍቃድ ኣምላኽ እቲ ዝመጽእ ጾም ጎይታ ከምቲ ጎይታ ኣብ በረኻ نسيطان بسلسة أرست هاتاو سعيرو مالت بتعبيت انتمسو بتحتنا بسسعت انتمسو بتعجستي بفقر جنزب انتمسو بمنونو تريث نسيطان أبرخا كورنثوس سعارو سعرت خنكون مئنتي اتسوم كم فقاد أملاح كنسومو إذن كلتا سومن جن نفسنا نريالو نمن كون غيم خون من كون تقيم اللي يهللنا خاب جزانا جميرنا نفسنا نحاسب اللوس سومونات ينمو كم خنت كمالو نا እግዚአብሔር ቅዱስ ፈቃድ ይሆነልና ስለ ቃላቱ እግዚአብሔር ዝተመስገነ ይሁን رايكم يهديركم ميكانيكم زابير أملاخنا زيت مسجنا يخون اتهم كلكم ارتفع على قرنعت بتا قرنعت علم كونكم بمراخو بزهان مسانا زلكم أبوتات أديتات أحوات أحد أبزل زلكم سلام زابير نعخاتكم يخون آمين مزمران دكنان أحواتنا نحتنان زمار ملاختي يسمع لنا تزمر أملاخ دما زيابي هرز حقو سلو كل جزية دما سغاتكم نعملاخ بمزمر اتنقحلو عدما يهابكم تمهرنا يو أبنا أبي مريتا قال هوت يسمع لنا نتيز تمهرنا يو مسيوتنا كانوا مجدنا كنقنعلو هيوتنا دما كنلوطلو بمنفس عبينا ناب سماي كنطمتلو نقالو دما زيابير نخلنا يحجزنا إذا بزلم معلتي صقا منفس قدوس
لتقبلت عندما تباركت زتقدست يقبرلنا كابرحو كاب أيوا زبال استيت متيم يم أبزي تتأمقهم أمو سلاز مساقو من عدما أزينا نمسجنكم ولدكم يبارك لكم أبتي زلكم كباب عدد ما أبيت እግዚአብሔር ወሲድኩም ولدكم ደቂ አምላክ ገርኩም ከተዕብዩ ድማ እግዚአብሔር ደሊ ቤተ ክርስቲያን ድማ ትእዘዝሞ ከምቲ ናብዚ ሰላም ዝመጻኽሞ ኣብ ምምላስኩም ድማ አምላኽ ምምላስ ሰላም ብድሓን ኣበታኹም ይምለስኩም ስለ ሁሉ እግዚአብሔር ምስጋና ይብጽሐዮ ዝሐመሙ እንፈልጦም ዘይንፈልጦም بحرب صلوات كنذكرمنا أدينا أدي أخبرت كم وين أبونا أبي هايلة حفتنا نجستي كابتم أسمات زلنا توم نحنا أسماتهم زين فلتم مدهاني علم جنا نخلهم يفلتم يمو سلا خلهم حمومات دما أم ودعتا صلوات كنجبرنا كمتي أبونا أبي مرجتا أبتم ودعتا زحبرنا دما كابتن شوعت أصواماتنا بيت كريستياننا تأززنا كنصمو نبرخت نمحرت كوننا حدا دما إزي صباح نصمو صمنا نوية يو صوني سولوس ربع صمنا نوية يو مشت دما كابس عشدشة مهللا اللنامو إزي كمتي أبغزانا خوينا بزم النكاتاتلو أيكونن صلوات مهللا سلزخونة اتم جزية زلنا زتعملنا أبز قدس بوتا متينا نايت مهللان صلواتن تغافلتي كنكون بيت كريستيان تعدم እግዚአብሔር ንሰብነ ነውየ ዝተለመነ ድማ ንዓና ይለመነና ንሰብነ ነውየ ኮና ንጸመሎም ዘለና ታይዳ ንህይወትና ኢና ንጸውም ዘለና ሰብነ ነውየ ካብ እከይ ግብሮም ካብ ሓጢያቶም ምስተመልሱ ንየናስ ልኢካ ተመለሱ ምስ በልካዮም እሳቶም ድማ እቲ ንጉስ ከይተረፈ ጥሪት ከይተረፋ ናብ ሩባ ማይክሰትያ ናብ በረኻ ሳዕሪ ክበልዓ ከይከዳ ወላ ህፃን ኹን ኩሉ ይጹም ኢሎም ሰለስተ መዓልቲን ሰለስተ ለይትን ስለዝጾሙ እቲ ኣቦ ምሕረት ዝኾነ ኣምላኽና ድማ ነቲ ከውርደሎም ሓሲቡ ዝነበረ መዓት ድማ ተጣዕሰሉ ኣይገበሮን ንብለና ክብርና ኣምላኽ ይኹን እሞ እዞም ሰባት እዚኣቶም ኣቐዲሞም ንኣምላኽ ኣይፈልጥዎን እዮም ነይሮም ብሓንቲ መዓልቲ ድምፂ ኣምላኽ መልእኽቲ ኣምላኽ ሰሚዖም ናብ ኣምላኽ ተመሊሶም ንሕና ግና ደቂ ኣምላኽ ኢና ካብ ኣብራኽ ስላሴ ብጥምቀት ዝተወለድና ኢና እሞ ዝያዳ እንተ ደኣ ብልቢ እንድሕር ፀይምና ብልቢ ድማ ናብ ኣምላኽ ተቐሪብና ኣምላኽና ቀረባ እምበር ርሑቕ ኣይኮነን እሞ ካብ መዓት ናይ ሰብነ ነውየ መዓትና ይበዝሕ ካብ ሓጢያቶም ሓጢያትና በዝሕ ካብ ክፍኣቶም ክፍኣትና ይበዝሕ ሓጢያት ከም ዘለና ክፍኣት ከም ዘለና ፈሊጥና ናብ ኣምላኽ ተተመሊስና ግና ኣምላኽና መሓሪ እሞ እንመሓረሉ ጾምን ጸሎትን ይግበረልና ኩልኹም ጠመኩም ክትመጹ ድማ ቤተ ክርስቲያን ትዕድም ስለ ኩሉ እግዚአብሔር ምስጋና ይብጽሐዮ መልእኽቲ ኣለዎሞ ብድሕሪኡ ብጸሎት ክንዓጹ ኢና ሓንቲ መልእኽቲ ረሲዐሲ እቶም ኣብቲ ሆስፒታል ዘለው ሕሙማሲ ደኳትር ኣለዎም ነርሳት ኣለዎም ፈውስ ኣለዎም ንሕና ናብቲ ሆስፒታል ደለው ደይኮንና ክንበፅሕሲ ባዕሎም ዝሓመሙ ገዛ ብዙሓት ኣለዉ
مخنياتو نبيت أملاخ زي مسألة غين سب ولا تعيت مسألة حموم يمو أبغزو أزدك أسه حموم بزح يزلمو تما أبغزهم دك إسكم تسأليكم زلد ما محرة وردلكم أبغز مسيحهم كتفوا سدما بتكريستيان تعدم علامو محرة وردلكم راي أبونا أنت أمدول ندلو أنت تسأل حفتنا دم اللامو بسألوا تذكروا أمدولنا دلمو ناي كله زيابير نقول له فلت أصل زخنة ما حفيش أبتم ودعتا ناي كله سألت كنجبرينا بسم الله وولد ومنفس قدس هادو أملاك أمين سدرا بيت أملاك كميك أنيخم بحنساب كان مسكنو زأكبنا أملاك استمسكنا يخون ناي لما قابزو حابريتاوني باللين تانا مجمرت حابريتان تايا زحالف خلط تسمون مبل أسران حموشتان عامت ناي نوس هاجر السفكت كونفرنس كاب حموس حملة 11 سقع سنبت 14 كلتميتن إسران 4 عامة مرت July 11th through July the 14th 2024 مخانو نجنت ناون نشعو مخانو حبيرنا نيرنا نجنت نقدتنا صبالنا له اوكي وا كربكم لو مدما صلوت غيري مصينيره لو صلوت ابص حس مصي انت فطاري امنا بجها اب قدم اب تقدم مقدس يزارب سلازله سي بزربا نخي عنقف بعلها دقفني لنيره اوكي إذا ناي كلنا سراحيو كلنا دما برخات نقبل الليو كاب دك تبعتيون كاب دك أنستيون نتسرح زكايدو كوميتي كنوصينا أمو كلخن أفسرح كتحاورهم حاضر نبل كوميتي مسوس أنا كنحبركم إنا كي تقاقهم ببيو اوكي انا صلوت قبر ما حنت حفتنا لاست حلفه سمون تايتو لنسي وسخا جيغان خيت قبر صلوت تقبر علىها انا دما كم تزلخا جيغان خت قبر صلوت قبر علىخو الاتن امو املاخ محار امين سابع حفتنا عامتاوي قوائي معلتو يقرب سلازلو بجاها أذكر الليلات مالتيو ناي كلتميتن أسران سلست ناي كلتشيحن أسران سلستن ناور حي خفلت زلوكم بجاهم متهم رخابني لاتكم على تي عند حقناون كم زون ترى أخوينو تي ناي عامتاوي قوائي يقرب سلازلو أو فتسات وفتدلين ترى أخونكم تزقبكم كتفتصموا لكم مالتيو إذا ما أفت عند بيت خريستياننا عند حق بيت خريستياننا عنك شدشت تتعيسي زادو حنتد موبايلا حدا ميتي حنتد نفتحاتي لا 5 حدبو نقبل نتيلو ميتي حنت حفتنا موبايلا ميتي حنت حادث درابيت موبايلهم كلتا ميتي كمون حادث درابيت نقبل نتيلو 630 دولار هيبو مالدو ناي سبروكي
حدا سبع مسيحي ومن اللمو ناي سبرو كي كار كي زدفاكم ترى أخوكم رخوفنيكم حاونا ساميل بزعبا سنبت تمرتي زاربوا له بسم الله بولد منفس قدوس هذا أملاك آمين سم إخزابير أمولا علم زتمسكنا يخون آمين كما حجركم كما كأنيهم كما اللهم إخزابير مسكين صبو لومي ناي بيت مرتسنبت حدش حبيرتها لنا نتحدش حبيرتها بزعبا قنقا تغرينيا كنجمر دلينا زلنا مو نعوخنا بسروك مينا زلينا زلنا حره إتي تمرتي ناي مجمريا مدب نايزي توتي نزول مدب كابز موصلو ورحي مغابيت وي مارش 8 درجة سمن فرعان تريفولو شعو خنجمرينا إتي بيت مرتي بوبوتاتن بولد تقدستي ولدتن يدجمر زلو أبتحتي بيت مرتي سنبت كوينو إتي مجمارو نوتم جمرتن نوتم قرب زخولون نوتم قرب كلت زلومن أب كلتا وياب سلسة كلاس كجمريو إلنا مديبا مالو نعو خبسروكم يمتي سلازي كمزي تري وزلهم أبز سكرين عربي يخون كاب شدشتن فرقان كساب شوعتن فرقان حنت ساعة راحة سلازي كتمزجبوهم إتي ممزجبي جنزب أي تشارج أين قبلنا ويا أي نخفلنينا بيت مرتي مرهني علم كتكولا أبريسيو up to website إتا application up to website غيرنا يولنا حجيتا website إتا أدرسها بني إتا أدرسها تا website أوكي دحان أبتي orthodox.org انتدا أخذكم لمناي مدهاني علم إتي website أوي زلو أخذكم Friday تقرينا class registration إلكم أبعد سقطو نتافورم نخترهوا منتي Friday تقرينا class registration يعتبر كاو إتافورم كتموتوكم يا إتافورم 10 تخلت حتوتات اللوا أدليت حتوتات سلوزلو أنا أبنو تقوليهم قلعت ألرجي قاليهم ناي حكمنا سلوزلو خنفلت سلازلنا فوسدو هابدي ولا ونكنه بالكم سلنخيل أو كل خط نقرنا لكم تن 10 تخلت حتو زينين كم زريهم زلهون تن كلته نايزن كقلت تن 10 خلتن كم زاخ قلت أنا حقيقة كالي أدراشان تلفونن إيميليني أبرسيو تخلى بسرعة زلو حدا أبل مدهاني علم بيت كريستيان كسب 10 حدا كسب 10 سلسلة زخون كمبيوتر هيبنا له لابتوب IT كن جمرينا نا IT ناي كمبيوتر بحلف نظام نا IT كمبيوتر كمهار زدوليو أب هاي سكول زلو عبيت قلعد مهاران سلو زلونا ثم مهاران كمهروم سلو زخلو أدالي ما يخدلو مالتيو عبي حاجزيو بتعمي زحقس بسراتي نعو مسدرون برختي هبو كنجمرينا مالتيو حانتي كنفك زي نخيل جن كابتز تمكرنايو دقهم قديفكم مخاريا أبزي أي كنفكرني ده مهنياتو كابشدشن فرقان كسب شوعاتن فرقان سلازخونه أبز خبابي تشيبس دلينا قال دلينا يلوم انت داوت ام بيت كريستيان حلافنت كوسداي كيلني سلازي انت دامصيخمم جدن امسوم كتصنح لكم ابز بيت كريستيان كتصنح لكم ابزون بعلخاتكم ون صلوت انت دا غيركم سي ابي مرغيتا كل غزي لو مسلنا حقيدي سلازس مسبي مرغيتاون كتعللو تخولكم موني زيا ودي لخو عبي سراتيو أمزجبوهم كله تي application أبتي website كتكودو زي تقولون تدا أخونكم
مسابة سبعة تولد بزا أوفيس بزا كاشير زلا أبليكيشن حيزات الله مرحتي نايزي تقرنيا دكتور أديام تسقاين توماس هابتنيوم تليفون كنموكم نخيلنا تسقايميلن أنا ونمسوهم اللهو تحابينا زخن سرحن نخيلينا تامج أرشتا خبلا دليز اللهو أنتم كإلا زلوكم تقرنيا خوانيك بزخونا خط تحابورنا تخولو بجهاتكم مسؤولنا مو رودنا حجزنا دم دكهم دكنا يوم تم دكنا خا دكهم يوم سناي سنبتي قبرلنا. أتو حيلي أنا استجاعه خمسيلون نسي فرح نيره نعبل Thank you, Rani. كما يعرفيتكم كما يوعدكم سلا كل نجار እግዚአብሔር አምላክና ዝተመስገነ ይሁን ሓጻር ሓበሬታ አላ ሓጻር ሓበሬታ ስለ ዘላዩ እሱ ከዓ ሓውና ዲያቆን ብርሃኔ ዲያቆን ዶክተር ብርሃኔ ቅድሚ ሕጂ ትምህርቲ ሂብና ነይሩ መውስቦ ብዝምልከት ሓዳር ብዝምልከት ቃል ኪዳን ብዝምልከት ትምህርቲ ሂቡ ነይሩ እቲ ገብረ መልስውን ተኻፋልነት ጽቡቕ ነይሩ ገብረ መልስውን ምስጋና ዝቐረበሉ ግዜ ነይሩ እሞ ዘይተወደአ ነገር ነይሩ ኣብቲ ግዜ እውን ተሓቲቱ ነይሩ ካልእ እውን ክትበና ከም ትኽእል ተባሂሉ ንሱ እውን ዝኣመነሉ ኮሚኒኬሽን ማለት ሲ ኣብ መንጎ ሰብ ሓዳር ምምያጥ ምርድዳእ እንታይ ዓይነት ምርድዳእ ክበሃል ከሎ ኣሉታዊ ምርድዳእ ኣሎ ኣወንታዊ ምርድዳእ ኣሎ እቲ ኣወንታዊ እቲ ጽቡቕ ነገር ማለት እዩ እቲ ኣሉታዊ ከዓ ዘይጽቡቕ እዩ ሕጂ እቲ ኣወንታዊ ነገር እዩ ክምህር ማለት እዩ ከመይ ጌርና نمايت كوميونيكيت نقبر نرادادا نوهاهاد سلازي أو زتوكوري موياو تمهرتو مهرنا كردانا يمتص الله سلازي إذن سبعين سبيتن يزملكت نربعة ساعات كمهريو مالتيو أبزي بيت كريستيانا نيوز ويكا مناسي كا زي تمرعو حدار زي قبرو كقبرو مدب زلومن زدالو زلون إذن حبريتا ملو الله إذا كان خلته ويربعة ساعات كمهرنايو سلازي علت كا معاسيو زلو رحي مقابيت 23
كلتشحن 24 مأتويه اللي يخون 25 حدا سب مالتيو السخاء مسح سلازلو مسحنا مالتي كاو بلا يكون سلازي بسلام يمصايو امين يغني لي تقدست تبارك السنبت يقبر لنا امين. حراي ثانك يو ابي هايله سامي بمسكرم 16 زحلف عمت حونا دياقون برهانه مس بعلت بيتو مصيخم نبره نذكرينا اتم شعو زنبرنا دما بزح كسبنا بزح تماهرنا كيدنا اينامو حج دما نسكوا دخيمه خيبله سرحو كله قديفو كابرحو زمص زلو نحنا دما ابت تقربلنا بقدمينا بزي تساتفتي كنكون كاب حجي اتحجنا دما كنمزقب عامي اتاناي مسكرم حبريتا كنقرب كلنا عباي نجر تزاريب منرم عباي هايله صنع قال كيدان سلام زلو قال كيدان اندحراليسي سلام زلو سدرات تخون سلام زلو هاجر تخون سلام زلو بيت كريستيان وين تخون مخنياتو سلام كاب غزاخا يجمر اب غزاخا سلام زي بالكا ابدق ايترخبان ايخا امو اذا كل نريو زلنا دما تماهيرنا سلامنا خنعقب كيداننا خنخبر حونتنا حدنتنا خنصنع نتتباهيل زل علات لك كابت مال قدام ورحي مالتي مو نحونا دياقون دكتور برهانه بسلام يمصايو نعنا دما ابزي كاب كله عنقفات كاب كله حماق نجر حلي دما سلام يصنحنا نشعو سبات قبرنا اتي بزعبا ناي عربي بتمرتي ناي دقنا دما ناي كله ولادي حجز يدليو كله كئلت زلو دما كساتفمو ابدقنا عبيت ابدقنا دما لوطي كنرئي اتهم كنمهر زي نخلون نحلواون يدلي خمت التبهله مشاتيو موصا يلن مو ناي كلنا ولد متحببار كدلي امو عوت مدب كون دما بصلات نذكرهم كلاتنا دما نقبر سلا كل እግዚአብሔር مسغانا يبصحيو بصلات كنعصو كلنا نصلات حف نبل አድንኖ አርስቲክሞ ቅድመ እግዚአብሔር አምላክነ በእደ ገብሮካ አህን ከመይባርክ አሜን እግዚአብሔር ይባርከን ወይሰሃለን ኦ እግዚኦ አድህን ህዝበከ ወባርክ ርሰከ ራእየሙ በዓሉሎ መስከላለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ በዓሉሎ መስከላለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ በዓሉሎ መስከላለም وقبا لبترسان كقدس انت اطريقا زبكا بدم كبور لواحد ولدك اجينو املاكن مدان يسوع كريستوس وصواكا كل محل نغز لحزب قدوس لمصايكمو ولا تغبايكمو ولا صليكمو سزاتي قدس بيت كريستيان الا بلايكمو سغا قدس ولا ستيكمو دم كبور لاجينا يسوع كريستوس يسرائيلكم هاتياتكمو زغبركمو امهي بايمرو او بايمرو بزحلف يمحركمو وزي مسيقكم بأنت سقاو سقا ملكوت وبأنت دمو دمو هقو سرات يسوس كريستوس ولد እግዚአብሔር صباوت ولد مريم نصيت بدنقلنا هلنا نصيت ونقلنا سقاتم تلعلم عالم እግዚኦ مهارن كريستوس مل 10 تخلتم تيو مهارن كريستوس ديو مهارن كريستوس ديو مهارن كريستوس زيو مهارن كريستوس ديو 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 مهارن كريستوس
زيو محرن كريستوس زيو محرن كريستوس زيو محرن كريستوس كمون بنت اجزتنا مريم محرن كريستوس مل 10 تخلته بنت اجزتنا مريم محرن كريستوس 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 እግዚአብሔር ያሃሉ ምስለ ኩልከ ምስለ መንፈስ አሜን። እግዚአብሔር በረከትካ በሰላም ባርከና ዝተቀበልናዮ ስጋኻን ደምካን ንሕድገት ኃጢአት ኩነልና ኩሉ ሓይሊ ጸላኢ ብመንፈስ ንረግእ ስልጣን ሃበና ምሕረት ዝመልአት በረኸት ቅድስ ኢልካ ንዓ ኩልና ንጽበሎና ካብ ኩሉ ክፉእ ምግባር ኣርሕቐና ኣብ ኩሉ ምግባር ክረፅበና ይጸንብረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ وإيوانا ركبنا بهاء مسلو ليسوس كريستوس كياك اجزيو نسيان تقا زمن اسكدو በሰላም ቅዱስ እግዚአብሔር አምላኽና ከብካብ ኣባይትና ሙፃና ናብዚ ናብ ቅዱስ መታኻ ምእታውና ሰላም ገርካልና እኸሞ ካብዚ ምውፃና ነናብ ኣባይትና መኻድና ድማ መገድና መገዲ ድሓን መገዲ ሰላም ግበረልና ኣብ መገድና ብዙሕ ንርኢ ብንሰምዕና እሞ ካብቲ ንሪኦ ንሰምዖ ሓደጋን ድንገትን ኣምላኽና بقدمنا مريحك بدحرنا خوبكبك بيمان صقامنا غاريدك مقدنا مقد دحان مقد سلام قبرلنا كلهم صلنا صلاه زمرنا مزمور زعطنا عطان زرقنا مسوعات ما املاخنا نعخان خبري نعنا دما قص كامر اي قبرلنا زبلعنا قدس غاخان ستنا خبر دم كان دما مساخا متعرقي أسمعتنا خم قالكا أم مصحفكا مصحفي وات ممزجب قبرلنا توم سقاخا زي بلعنا دمكا زي ستنا زلنا دما بيكاو هيوتن زل علماونتن عرفتن كم زل فلتنا نتذهب كان نعدم أملاخنا نسحلو ناب قربان كن قربلو نسخ حجزنا نحنا نايلو منبر ناي صباح يكونن ناي حنجب مر ناي دحر يكونن نمو نتذهب كان معلتي إذا معلت زي معلت مدحاني كان أخمو معلت مدحان كنت كملنا أبتقعز دحان دحنت كاد ما خنقعز الله سخ حجزنا نتم كلهم أملاخنا ما بقام تسكيمم زمسو وزحن وحدن صورن جهدن سخ اسماتهم تفلتم يخمو أب عند ورق خاص حفلهم أبزين عدمان تعنا أب سماي دمان صدق إن من قصة سماي كسر اللهم إذا بزل مع صدق من فسق استقبلت عند ما تبارك تقدست قبرلنا بجزي سلام كوين الله إن على الله برختن قدسن ولد قبرلنا كلهم وليدنا نعبيهم زلنا أوداتهم أولدهم عبيتهم نعيشهم بارخلنا نعاخا زخونو قبرلنا إتهم زحممو بسألو ذكرنا زولنا أبنا بهال دينا ديسم أخبار أسمرت كموين حفتنا نقسي كموين أملاخنا هسانا قديفا كاب قزاز وصدما السمان سغات فلتا خمو شقرا حماما قنطيتكا نبيتا نبيعت بيتا ناول داخت ملساد ما أملاخنا نعخان نقرك لنا أبي مهلاوات فلت سقما وانت فلت
حماما وانت فلت إخام مسخا كل نجار أملاخنا نعق حلفنا نهبك لنا توما بحمام زلو كلهم أملاخنا تفوشهم أبيت كامس يوم مسجنو توم حمام عرات حجوم زلو دم إزيابير أملاخنا كاب حمام دكاسا بارابيركا نبيت أملاخ نمسجانا اقبلنا دمان لمنكا قدس إزيابير أملاخنا نفساتك برتكو أيماتك قبر مريم مهريك زي قبر هوات برهان مسكال تسوى ميكائيل ولد سلاسي ولد مدهن ولد برهان ولد يسوس نفس كلهم سماتات إرترانا نفس عرفتها بلنا حزنا عندما أصانا نعلنا زعات خلا نديها شدان محرز زكير كادما نخلنا محرنا ودساب مودعتو انت تسبق ايمو مودعتا كلنا تسبق لنا كنتنا هواريا الزمهر كايوم اب سمايات تنبر ابونا نبلنا نصوحك لنا سمكا يقدس من قصغات مصاف قد كامتا بسمايكم دما مدريخون نعلات انجيرانا لما هبنا نحنا نزودلنا بدلهم زحدقنا لهم بدلنا نعوسنا نحدقلنا كاب كفاد خننا نمبر فتنا يتتونا منقسن حايلن كبرن زل على منتكاي مؤمن اوجت يا مريم بنا قدوس جبريل ملا سلامتا سلام لك له بحلنا اخي دنقليخي بسقا خون دنقليخي عدي جابير صباوت قويتا سراويت سلام لك له نسخي كاب انس برختيخي فركر سخون برخيو اوملت تصقا جابير مساخيو اوفستي داسي بلكي حاتياتنا اخسر يلنا نفتو ودخي يسوس كريستوس منتعنا محرات لمن لنا آمين